قويتا ክትፍውሰና ማከልና ስለዘለኻ ክብርን ህበካልና አቦ ሃሌሉያ አብዚ ስለዘለኻ ክድስሰና አብዚ ስለዘለኻ ከተጥዕየና አብዚ ስለዘለኻ ከተውፃና አብዚ ስለዘለኻ ጎይታ ሃሌሉያ ተመስገን አመስግኑ ሃሌሉያ ተመስገን እግዚአብሔር በልዎ ክትዛረበኒ ሃሌሉያ አብዚ ስለዘለኻ ተመስገን ተመስገን ሃሌሉያ ኢየሱስ ተመስገን ኢየሱስ ተመስገን ሃሌሉያ ተመስገን እግዚአብሔር ሃሌሉያ በዝረፍ ድዝ ጎይታ ነመስግነካለና አነ ንዙ ጉባኤን እግዚአብሔር ንዋርከካለና ክትዛረበና ማከልና ስለዘለኻ ጎይታ አቦ በሽም ኢየሱስ ክርስቶስ ሃሌሉያ ኢየሱስ ስምካ ይባረክ ሃሌሉያ ምሕረትካ ዓብ ስለዝኾነ እግዚአብሔር ምሕረትካ እናተገረምኩ አመቅደስካ እምንያቱ ብምሕረትካ እናተገረምኩ ብምሕረትካ እናተገረምኩ ብምሕረትካ እናተገረምኩ አመቅደስካ ለሙንያቱ ብምሕረትካ ብምሕረትካ እናተገረምኩ ብምሕረትካ እናተገረምኩ ብምሕረትካ እናተገረምኩ አመቅደስካ ለሙንያቱ ሃሌሉያ ብምሕረትካ እናተገረምኩ ብምሕረትካ እናተገረምኩ ብምሕረትካ እናተገረምኩ አመቅደስካ ለሙንያቱ ብምሕረትካ እናተደነቅኩ ብምሕረትካ እናተደነቅኩ ብምሕረትካ እናተደነቅኩ አመቅደስካ ለሙንያቱ ሃሌሉያ ይብዛሕ አልከምልኾ ይብዛሕ አልከምልኾ ይብዛሕ አልከምልኾ ይብዛሕ አልከምልኾ ሃሌሉያ ጎይታ እናተገረምና ክትዛረበና ብሓቂ ማእከልና ስለዘለኻ ምህላውካ ማእከልና እናተገረምና እግዚአብሔር ነብዝሖለና ምስጋናና እግዚአብሔር ሃሌሉያ ይብዛሕ አልከምልኾ ይብዛሕ አልከምልኾ ብምሕረትካ እናተገረምኩ ብምሕረትካ እናተገረምኩ ብምሕረትካ እናተገረምኩ አመቅደስካ ለሙንያቱ ብምሕረትካ እናተደነቅኩ አሜን ብምሕረትካ እናተገረምኩ ብምሕረትካ እናተገረምኩ አመቅደስካ ለሙንያቱ ብምሕረትካ እናተገረምኩ ብምሕረትካ እናተገረምኩ ብምሕረትካ እናተገረምኩ አመቅደስካ ለሙንያቱ ሃሌሉያ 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 እግዚአብሔር ባርክዮ ሕማምኪ
زحدك أبساقي عات نفسي بارغيو نكزابيهر بارغيو زفوسن حمامكي زحدك أبساقي عات نفسي بارغيو نكزابيهر بارغيو زفوسن حمامكي زعدك أبساقي هاليلويا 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 نتزفوسن حمامنا زفوسن نابسانا هاليلويا زحدك هاليلويا بودو زعرقنا እግዚአብሔር هاليلويا مسغانا التا هاليلويا مسغانا التا يكون هاليلويا تمسغن يبزحل كاملخو እግዚአብሔር يبزحل كاملخو يبزحل እግዚአብሔር هاليلويا تمسغن هاليلويا تمسغن እግዚአብሔር تمسغن እግዚአብሔር هاليلويا تبارك እግዚአብሔር هاليلويا تمسغن هاليلويا تمسغن تمسغن هاليلويا اتقال دغنا كمبو እግዚአብሔር ይመስገን هاليلويا توم دحيركم زمصاكم املاكم مسغن هاليلويا املاك ببزح ساع ببزح منقد قدمنا بوتاتنا بنبيات غيرو مستزاربهم بزن دحروت معلتاتنا انا بتي وراس كله زغبرو بو عالم زفطر ودو غيرو تزاربنا ويتا كزاربنا ما كلنا سلازلو شمو يبارك هاليلويا سلتزاربنا እግዚአብሔር ابو سقيلكا سلازيترينا ويتا تمسكن نخطعرينا سلتزاربنا ابو نختبرتعنا سلتزاربنا ابو نخنطنقق سلتزاربنا እግዚአብሔር ክብሪና አኻይኩን ابو بشيم يسوع كريستوس نمسكنك لنا املاخي نصللنا لومي እግዚአብሔር املاخي هاليلويا بينها نسخا كتزارب نسخا እግዚአብሔር هاليلويا ابز بوتا كتزارب بشيم يسوع كريستوس حساب سغان دم كل صد كبل نصللنا املاخي ناتك حساب ناتك مخرج እግዚአብሔር زي مخلكال ابز بوتا يملالس ناتك مخرج يملالس እግዚአብሔር هاليلويا عات نفسي بارغيو نكزابيهر بارغيو زفوسن حمامكي زحدك أبساقي هاليلويا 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 فواسينا شمكا يبارك ردائنا شمكا يبارك زناني هيوتنا شمكا يبارك هاليلويا يبزحلك عملو لو معتي لومي እግዚአብሔር ይብዛሐልካ አብ ነፍስ ወከፍ ካብ ነፍስ ወከፍ አንደበት እግዚአብሔር ይብዛሐልካ አምልኮ እግዚአብሔር አምላኬ ምስጋና ይብዛሕካ ከፍና በሽም ኢየሱስ ክርስቶስ ናይ ምስጋና ኃይል እግዚአብሔር ሎምን ህዝብኻ እግዚአብሔር አማከልና እግዚአብሔር ሃሌሉያ ካምህላው ካዝተልዓለ እግዚአብሔር ኃይል ምስጋና ክንዕጠቅ በኢየሱስ ስም ይጽልለኹ አምላኬ ንኸይነ መስግን ብዙሕ ነገር ካብቲ ናትካ برفتي كوردنا زمت بزح نجار كوانتلو لو مجن هلاونات كاي عبي لو مجن نسخات عبخا كله نبلا لنا حيل مسكانا هزبخان بيتين بيت حواتين كعتق بيسوس سمتسل لهم ناي مسكانا حيل እግዚአብሔር كونتات كم زلو نجارات كم زلو እግዚአብሔር ناي مسكانا حيل جن هاليلويا عرض زفرس هاليلويا ما سرتي زفتح مقاوح تسبر ناي مسكانا حيل እግዚአብሔር قبل على نفسه وكفنا بشي يسوع كون تصلل له ناي مسغانا حيلي حزبها قعطق بزلو معانت تصلل له ناي مسغانا حيلي حزبها እግዚአብሔር قعطق بشي يسوع تصلل له بسم يسوع كريستوس ياو سم تصلل له مسغانانا كوسن مسغانانا كسرق بزتفلالي شجر بحمام يكون بزتفلالي بسنات يكون بزتفلالي وقع يكون مسغانانا كسرق زمت حيل تصالمات ግን بسم يسوع ناسرو لنا بسم يسوع كريستوس በኢየሱስ ክርስቶስ ያው ስም ይተአሰር ብላለሁ ጸላት ጽድቅ ሁሉ በሽም ኢየሱስ ይተአሰር ብላለሁ አምላኬ ናብዝ ጉባኤ በሽም ኢየሱስ ንኸይነ መስግን እግዚአብሔር ናይ ሐቂ እቲ መቃውሕ ዝሰብር ምስጋና እግዚአብሔር ካብ አንደበትና ንኸይወጽእ ዝቃወም
زبالة كله نبانا زور ورزبالة كله في اللعطة بشم يسوس يسبر بلا الله بسم يسوس ناب هزبخا زور ورزبالة ناب قدوس عن زور ورزبالة في اللعطة كله بشم يسوس يسبر بلا الله ملاقي لو ممكن نسأل لنا ناي مسكانا حيل እግዚአብሔር ክበዝ هزبخا ጸልለኩም مسكانا كبزح እግዚአብሔር ሃሌሉያ بنجر كله نجرات كم زلوا እግዚአብሔር አምላኬ مسكانا ግን ከውና هزبخا تمسكن نبلو هاليلويا تمسكن بتزحلفو كله تمسكن بتزجبر كالي كله تمسكن تزرخب سلا تزرخب كله تمسكن سلا تزيرخب كون تمسكن سخا سلا تفلت زاد لينا كله سخا سلا تفلت أملاقي تمسكن بتزمل علنا تمسكن بتزيمل أون تمسكن جابير بالنجبرو كله تمسكن هاليلويا هاليلويا كبرين الشمكاي يكون እግዚአብሔር هاليلويا كبرين الشمكاي يكون منفس قدوس كبرين الشمكاي يكون ويتا يسوس كبرين عخاي يكون هاليلويا كتزاربنا بز ስለዘለኻ ተመስገን አማ አከልና ስለዘለኻ ተመስገን هاليلويا كبرين عخاي يكون አቦ ንጸልድማ አለና هاليلويا نصلي على እግዚአብሔር سلاتهم دك أقوال حزبنا እግዚአብሔር نصللنا سلا مدرنا እግዚአብሔር نصللنا أملاخي سلا تقرنا أفريقيا نصللنا أملاخي بشم يسوع كريستوس أفت مودات هذا زين ملكت يكون كل كنا قويتا لو مجن أنا نحواتي እግዚአብሔር حدا نجار نلمنا لنا الإزاق علو እግዚአብሔር وانجيل مزنة شمكا مزنقس እግዚአብሔር كفاءات زبق علو شمكا مزنقس እግዚአብሔር أملاخي أب لب دق قوال حزبي أم لبي اتوم እግዚአብሔር غوربابتي هاجري እግዚአብሔር شمكا خجنن شمكا خنقس እግዚአብሔር وانجيل كا እግዚአብሔር كنقس بيسوس سم ጸለሁ أملاخي بشم يسوع كريستوس مدحان خونا مدري ጸለሁ እግዚአብሔር ካብ ክፍአት كملت زخل እግዚአብሔር ናትካ ወንጌል ጥራዩ ንውግ ክስዕሮ ዝኽእል እግዚአብሔር ናትካ ወንጌል ጥራዩ ንሞት ክስዕሮ ዝኽእል ወንጌል ካ ጥራዩ ንሐዘን ክስዕሮ ዝኽእል ወንጌል ካ ጥራዩ እግዚአብሔር ዝ ወንጌል እዚ ብሽም ኢየሱስ ክርስቶስ እዚ ቃል ሐቅ እዚ አምድረይ ክነግስ እግዚአብሔር ጸለሁ በኢየሱስ ክርስቶስ ያው ስም አመራሕቲ ስምካ ክነግስ በኢየሱስ ስም ጸለሁ ስምካ አቤቶም ይቀደስ ስምካ አብደቆም ይቀደስ ስምካ አውሽጥ ሕልነኦም ይቀደስ እግዚአብሔር አምላኬ ስምካ አምድረይ ይቀደስ ስምካ እግዚአብሔር ሃሌሉያ ይግነን አምድረይ አምድሪ ኢትዮጵያ ስምካ ይግነን أمدري إيرترا سمكا يجنن أب السودان سمكا يجنن እግዚአብሔር أب كلن تنافت قرن أفريقيا زلوا ببزوح سببات تحلف زلا نفسي እግዚአብሔር سمكا يجنن سمكا يقدس أفت مدري أملاخي وهلبي مسبزحه متصنن عكان لبي حقوسا خمس تصحفه እግዚአብሔር نتا زحزنت نتا زغهايت نفسي እግዚአብሔር ሎሚ ብሽም ኢየሱስ ክርስቶስ በመድሓንካ ክድበስ ጽልለኹ በመድሓን ክርስቶስ ሃሌሉያ በመስማዕ በመፍላጥ ነተቃል ሐቂ እግዚአብሔር ሙብላቅ ሆነላ ጽልለኹ አምላኬ ብሽም ኢየሱስ ክርስቶስ ያው ስም ሎም ጸለኹ አምላክ ሐቅ ስኻ መዃንካ ክፈልጡ አቦ ብሽም ኢየሱስ ዛ ብርሃን እዚ አኽተብርሃሎ ምጽልለኹ ብርሃን ክኸውን ኣብ ምድረ ይጽልለኹ بشم يسوع كريستوس إفاتا يبلالله مفتاح كخون مدري يصلله أبو بوتات مبره كخون أبو ديتات مبره كخون أمن إسيات እግዚአብሔር هاليلويا أبو كندتي متأن بكوينات دم زفسسه بزحات እግዚአብሔር الله زخسرنا له لو من لمنك كلنا እግዚአብሔር بزرف دزي أبو بمدحان مدري كدبسا بشم يسوع ጸልለኹ بمسفح وانجيل እግዚአብሔር كدبسا يጸልለኹ أملاخي بشم يسوع كريستوس ያውስን
ህዝበይ ብምድሓንካ ይደበስ ብላለኹ ህዝበይ ብምድሓንካ ይደበስ ብላለኹ ህዝበይ ንዓኻ ብምፍላጥ ይደበስ ብላለኹ ኣምላኸይ ኣባኻ ዕረፍትሎ ስኻ ናይ ዘለዓለም ህይወት ኢኻ ናይ ዘለዓለም ህይወት ቃል ኣሎ ኣባኻ እግዚአብሔር ኣቦ ብሽም ኢየሱስ ናብዚ ናይ ዘለዓለም ህይወት ቃል ክምለሱ ህዝበይ ጸለና ኣምላኸይ ንጽልይ ድማ ኣለና ኩሉ ኣብ ምድርና ኣብቲ ቀርኒ ኣፍሪቃ ዝግበር ዘበለ ኩሉ ዓመፃ ሓጢያት ደም ምፍሳስ ኣምላኸይ ብሽም ኢየሱስ ክርስቶስ ንጽልይ ለና ብሽም ኢየሱስ ምሕረት ክትገብር እግዚአብሔር ስለቶም ዓመፅቲ ንጽልይ ለና ኣምላኸይ ስለቶም ምስቃልካ ዝተሓላለፉ እግዚአብሔር ንጽልይ ለና ሎሚ ታናይ ምሕረት ኢድካ ኣብ ምድርና ክዝርጋሕ ንጽልይ ለና ምሕረት ንልምን ኣለና እግዚአብሔር ሓጢያት በደል ሃሌሉያ ምሕረት ክትገብር እግዚአብሔር ንጽልይ ለና ጠመት ጎይታ ብሽም ኢየሱስ ኣቦ ጠመት ካብ ላዕሊ ምሕረትካ እግዚአብሔር ንልምን ኣለና ምሕረት ክኸውን ኣብ ምድርና ንልምን ኣለና ወኣምላኽ ምሕረት ክኸውን ኣብ ህዝብና ኣቦ ብሽም ኢየሱስ ክርስቶስ ركب حبرة زي بالكامل صفات صادق يا እግዚአብሔር ملاخي حجكن محرات كتقبر أبدرنا نتصلل لنا محرات كتقبر أمرحتي نتصلل لنا እግዚአብሔር فوسي كخون أمدرنا نتصلل لنا نفس وقف بحاتياتو كرتع እግዚአብሔር ساك ترد نتصلل لنا أنا نأخذ راح بدلكو زبل منفس እግዚአብሔር إذا منفس زي أمدريك زن بيسوس نتصلي لنا نفس وكف سب نجزع رأسه كتأمتها እግዚአብሔር نفس وكف سب እግዚአብሔር ننفسه مستسقات بلوك قال እግዚአብሔር كنتصر موك من لسو أملاح أبو نعخات راح بدلكو أنا نعخات راح بدلكو زبل منفس እግዚአብሔር أبو رداي خا እግዚአብሔር ካባኻሞና በይክን ከይዳ ታጎይታ ካባኻሞና በይክን ከይድ ጎይታ ሃሌሉያ ረድኤትና ኣብቲ ሰማይን ምድርን ዝገብር እግዚአብሔር ይዝመጽእ ይዝብል ቃልካ እግዚአብሔር ብርግጽ ረድኤት ህዝብና ንስኻ ስለ ዝኾንካ እግዚአብሔር ህዝብና ንዓኻ ሕሊፍና ንህባለና ምድርና ንዓኻ ሕሊፍና ንህባለና እቲ ቀርና ኣፍሪቃ ንዓኻ ሕሊፍና ንህባለና أملاخي نسخة أموني خامو شمكا يبارخ برقص نسخة مدوب كيزي أسلة ملسو قويتها تمسجن هاليلويا أبو نتسأل دمالنا سلنزا نبر الله زلنا هاجر أمريكا نتسأل لنا وأملاخ بشيم يسوع كريستوس سلاما ندللنا دحانوم ندللنا زيابير أملاخي بشيم يسوع كريستوس زا مدري بشيم يسوع نبارك لنا كابيت እግዚአብሔር بشم يسوع نبارك لنا أملاخي أبزا مدرون سمكا يقدس نبلالنا وانجيلكا ينقس نبلالنا ناتكا سم ينقس نبلالنا سمكا أبوايت هاوت يقدس سمكا أفتم مرحتي يقدس እግዚአብሔር سمكا يجنن أبز مدري سمكا يجنن أب كله أبايتي سمكا يجنن እግዚአብሔር بشم يسوع كريستوس نباركو مالنا كابيت እግዚአብሔር بشم يسوع نباركو مالنا أمناي من محدار صفح زلو كلهم بشم يسوع نباركو مالنا أمرهم بشم يسوع كريستوس يبارك نبلالنا بشم يسوع كريستوس نباركو لنا نمأزاز كريستوس نباركو لنا نمأزاز قالك بشم يسوع أمرهم نباركو لنا حسابهم يبارك أملاخي أبزا مدرز جبر زبالة كله مساحات الأزخونون እግዚአብሔር محرات نلمن علونا أملاخي بشم يسوع محرات كتكبر نتسأل لنا
أبزان نبر الله زلنا كتما زقبر زبله كله جابهير حاتيات بدل عمت كله محرات كتقبر نتسأل لنا أملاخي هاليلويا كبرين الشمكاغن يخون እግዚአብሔር كبرين الشمكا يخون أملاخي كبرين الشمكا يخون هاليلويا أبو كبرين الشمكا يخون حقي مدحان كاباخاس لزخونه رديت كاباخاس لزخونه لنا بركت እግዚአብሔር هاليلويا تزارب كاتت عينا سلازلخا سمكا يبارك هاليلويا أبو حجد ما نتسأل لنا أبز بيت زعت أنزبله كل عتان እግዚአብሔር نخبرخا كخون أبو ززمر مزمور እግዚአብሔር نخبرخا كخون እግዚአብሔር أملاخي بو حليفك حزبخا ختتصنانع حزبخا እግዚአብሔር هاليلويا ختبرتع تصللخو أملاخي بشم يسوع كريستوس ياوسن ጸለና በጌታ በኢየሱስ ክርስቶስ ስም ጸላት ጽድቂ በመድንጓይ ሐሳብ በመስራቅ ብዙ ተፈላለየ ናብ ዝጉባኤ ዙር ወር ዘበለ ፍላጻ ናይ ዲያብሎስ ኩሉ ብስም ኢየሱስ ንኣስሮለና ጸላት ጽድቂ ኩሉ ብስም ኢየሱስ ክርስቶስ ወደ አምላክ ዝተገልጸ ግብረ ዲያብሎስ ከፍርስ ይጽሑፍ እዩ ኩሉ ናይ ዲያብሎስ አሰራርሓ ዝፈረሰ ይሁን አምላክ ሽምካ ግን ኣብ ዝቤት ይቀደስ ስምካ ግን ይግነን ኣብ ዝቤት أبلع لنفس وكفنا سمك يقدس أبلع لنا نفس وكف عندبت سمك يقدس أبلع لدك أنا سمك يقدس أبلع لي كله እግዚአብሔር نقبرو سمك يقدس እግዚአብሔር بينخا كبير كاتره እግዚአብሔር بزلوم عنت زغلغلو حوات كلهم كتردኦም እግዚአብሔር اتسخا ختبلو اتدلي ጥራይ ክብሉ እግዚአብሔር كتردኦም بشم ኢየሱስ ጽልልነኹ أملاخي بشم ኢየሱስ ንህዝብኻ ድማ بمسمع እግዚአብሔር كتبارخنا نصلل لنا እግዚአብሔር نو منفساو اذنا فساوي عينتنا بشم ኢየሱስ كتكفت كافتنا يتقال حيل زتلعله كله ارعد زبله خسبر بيسوس سم صلللخ ابوهم سلت غبرو شمكا يبارخ معالتنا بارخ اغلغلوتنا بارخ زمن هيوتنا بارخ دقنا بارخ هاليلويا بسم ኢየሱስ امين هاليلويا كبرين እግዚአብሔር ይሁን كبرين እግዚአብሔር ይሁን شمو يبارك حيل ذهبنا املاخ زردانا املاخ ابز زبصحنا املاخ شمو يبارك نابيت እግዚአብሔር نخيد مسبولوني حقوس ابيت جمر مسلكم ابيتك خلخ ابيت እግዚአብሔር نخيد مسبولوني هاليلويا مسبصحو زي كونن ابيتك كله نبيت እግዚአብሔር نخيد مسبول انتي غبركو نبيت እግዚአብሔር نخيد مسبول انتي غبركو ስለዚህ ባርኮላትኩም አብዘለኩም ሓጎስ እግዚአብሔር ደፊኡ ዝምጽኩም ደሎ እትን እግዚአብሔር ዝደል ልቢ ሃሌሉያ እትን እግዚአብሔር ሃለል እግዚአብሔር ምስራኤ ሓጎስ ሳፍሲሱ አምላክ መስገን ሃሌሉያ አላምናተ ስለዚህ ሓደውካ በክርስቶስ እንታአሊኑ ስንታዩ ሰምዕ ደለ ያለኹ ዝኾነ ይኹን በክርስቶስ ዘሎ ንስንታዩ ዝኾነ ይኹን በክርስቶስ ዘሎ ንስንታዩ حدش فطرت اسكبولو انا حدش فطرت يبولو مخنياتو قال املاك تايزل بكريستوس زبلو كله حدش فطرتي تلازم بارحواتي تتمال تفلطو جوزيف تتمال تفلطو ايما تفلطو سلام زيكون سلو ما انت حدش امين دو هاليلويا እግዚአብሔር አብጠጽ በሐድሽው ተግባራቱ ሀብጠጽ በሐድሽው نحنا خا بحدش ተወሊድና አሜን ዶ حدش اسكبولو هاليلويا حدش هاليلويا حدش كبر علني حدش ጸጋለኒ ሃሌሉያ ዘይነጽፍ ሩባ ሃሌሉያ ዘይነጽፍ ክብሪ ሃሌሉያ ዘይነጽፍ ኃይሊ ሃሌሉያ አብጸጽባ حدش ደሆነና እግዚአብሔር ምግላጽ ሃሌሉያ ስለዚህ ሓደካ በክርስቶስ ተአሊ ንሱ حدش ፍጥረቲ እትብሊ ሓሊፉ እነሆ ሁሉ እንታይ ኮይኑ እነሆ ሁሉ حدش ኮይኑ በሉ ኣብ ህይወተይ ኩሉ حدش ኮይኑ ኣብ ዘመነይ كل حدش كوينو اب نابراي كل حدش كوينو اب بحرياتي كل حدش كوينو اب زغموت ختمه
كل حدش كوينو أبز سرحو بوتا كل حدش كوينو هاللويا من أتوقع أملاخ هياوي زخون يوم بكريستوس زلو كل نجار حدش يزخون هاللويا نتومنا أملاخ زفكرو كم مغرو خاص تصوعو كل نجار نسناين تاي قبرم يدقفهم سلز كل نجار سناين عامين تتنكفو سناين آمين دو تحزو سناين آمين دو ترقصو سناين آمين دو تزاربو سناين آمين دو تسمعو سناين آمين دو تحسبو سناين هاللويا أنا تزانن إحنا زلنا منجس ناي كبر منجس آمين ناي حيل منجس هاللويا ناي عرفت منجس هاللويا ناي سلام منجس هاللويا لذلك زيابير قسنت كل جزية مسانا سلسخون بحن دابلنا خن نزمر لين آمين زيابير قواسا يسكبولو وتم تقولوا تتسسو دسم بلنا مخنياتو مسوات خسوينا متينا مسوات يخدم قليل ما دوم بالي هاللويا دويلكا نجزيابير كبر مهابي مخنياتا يمسيلكم سومن ملو دويلكم جنزب كتوكو زخ عليكم جزيابير لذا خابتنا سومن حنت ساعة دويلنا تملخنا يبوز حديو يبوز حديو نسقانا سعرنا في نحن حلنا تملخنا يبوز حديو هاللويا بقويتا حقوس الله سكبولو بقويتا يحقوس الله مدحان سلزبز حلي بقويتا يحقوس الله سلام سلزبز حلي بقويتا يحقوس الله زقود لين سلزي بالله بقويتا يحقوس الله هاللويا بقى فنحن حيبولو بقى دسنا بالكم والله زقود لنا غير حلو لكم الله خزي دسنا بالكم نعم لا خملكو مناتو እግዚአብሔር አብ كل أمون ስለዝኾነ አብ ጎደሎ አብ ምልአት አብ ዓቀበት አብ ቁልቁሎት አብ ምርካብ አብ ምስአን ዘይሕመ አምላኽ ሃሌሉያ ጻድቕ ኮይኑ ንዘላለም ዝነብር አምላኽ ስለዚህ ደስ እንዳበለኩም በቃ ወላ ስጋይ ይድከም አነ ግን ከምልኸ ይብሎ ሃሌሉያ ወላ ስጋይ ደስ አይቦላ አነ ግን ከምልኸ አነ ስጋይን በበይንናይን አነ ጻውዒት አለና ሃሌሉያ አነ ሕሬት አለና አነ ዳግም ተወሊደ ወድ መንግስቴ ሃሌሉያ ዕርቡን መንፈስ ቅዱስ ውሽጤ ዘለን ክቡር ውሉዴ ሃሌሉያ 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 ብነገራትና አይትግመትን ብነገራትና አይትግመትን أبيخا أبيخا أبي أبتي نجمتون لاني أبيخا أبيخا أبي أبتي نجمتون اسكولاتنا بحبار بنجراتنا بنجرا أيتجمتن أيتجمتن بنجراتنا አይትግም አቢኻ አቢ ካብትን ገምቶንላ አቢኻ አቢ ብነገራትና አይትግመትን بنجر كاب نجاراتنا يا عبي إخزيابير كاب تخبيب النتولد لخا نجار يا عبي إخزيابير كاب تاب زيرا يا أجنّي النتولد لخا يا عبي إخزيابير كاب نجارات كذا عبي إخزيابير هي أو يابزقوا بزرف دزي أبيخا هيا عم نجارات ملو حيان إخزيابير حيان إم نجارات ملو حيان إخزيابير تاريخ عم نجارات ملو تاريخ إخزيابير حيان عم زمنات ملو حيان إخزيابير جنون عب زمنات ملوك جنون إخزيابير عبي عب زمنات ملوك عبي
حيال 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 ኣብ ዘመናት ብሎ ሓያል እግዚአብሔር ሓያል جنون ግኖን ግኖን ኣብ ዘመናት ብሎ ግኖን እግዚአብሔር ግን عبي عبي ዓቢ ዓቢ ኣብ ዘመናት ብሎ ዓቢ እግዚአብሔር ዓቢ فوسي ፈውሲ ፈውሲ ኣብ ዘመናት ብሎ ፈውሲ እግዚአብሔር فقري ፍቕሪ ፍቕሪ ኣብ ዘመናት ብሎ ፍቕሪ እግዚአብሔር ፍቕሪ حيال ሓያል ሓያል ኣብ ዘመናት ብሎ ሓያል እግዚአብሔር ሓያል جنون ግኖን ግኖን ኣብ ዘመናት ብሎ هللو እግዚአብሔር ግን عبي عبي ዓቢ ዓቢ ኣብ ዘመናት ካብ ነገራት ካዛዓቢ እግዚአብሔር አምልኮ ስቂልካ ነገራት እንዳረገፈ ክትሪኦ ሓያል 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 ኣብ ዘመናት ብሎ ሓያል እግዚአብሔር ሓያል جنون ግኖን ግኖን شي ኣብ ዘመናት ብሎ ናይ ክብሪ መንፈስ እግዚአብሔር ግን عبي عبي ዓቢ شي ዓቢ ኣብ ዘመናት ብሎ هللويا እግዚአብሔር ዓቢ فقري ፍቕሪ ፍቕሪ ኣብ ዘመናት ብሎ ፍቕሪ እግዚአብሔር ፍቕሪ فوسي ፈውሲ ፈውሲ ኣብ ዘመናት ብሎ ፈውሲ እግዚአብሔር ፈውሲ شي هللويا ዓቢኻ ጎይታ ካብ ነገራትና ተዓቢኻ መንዕብየካ ኣለና ንዓኻ ዕቢና ምስ ንርኢ ነገርና ይደቅቕ ጎይታ ንዓኻ ኣኽቢርና ምስ ንርኢ ነገርና ይጠፊ እዩ ስለዚ ንዓኻ ዓብ ንብለካ ኣለና ሓቢርና ኩላትና ብነገራትና ብነገራትና ኣይትግመት ብነገራትና ኣይት እስከ ዓብ ዝብል ዓቢኻ ዓቢኻ ዓቢ ናብቲ ንግምቶ ዓብ ሓያል ኣብ ዘመናት ምሎ ሓያል እግዚአብሔር ሓያል ጻድቕ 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 ኣብ ዘመናት ብሎ ጻድቕ እግዚአብሔር ጻድቕ ግኖን ልዑል ልዑል ኣብ ዘመናት ብሎ ልዑል እግዚአብሔር ብነገራትና ብነገራትና ኣይትግመትን ብነገራትና ኣይትግመትን ዓቢኻ ዓቢኻ ዓቢ ናብቲ ንግምቶ ንላዕሊ ዓቢኻ ዓቢኻ ዓቢ ናብቲ ንግምቶ ንላዕሊ እስኪ ብሓባር ብነገራትና ብነገራትና ኣይትግመት ነገርኩም እንዳረገጽኩሞ ነገርኩም ኣብ ትሕቲ ጋርኩም እንዳረገጽኩሞ ሃሌሉያ ዓብ ዓቢኻ ንሱ ይዓቢ ንሱ ይገንን ሃሌሉያ ዓቢኻ ዓቢኻ ዓቢ ናብቲ ንግምቶ ሓያል ሓያል ኣብ ዘመናት ምሉ ሓያል ግኑን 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 ኣብ ዘመናት ምሉ ሰይ ሰይ ዓቢ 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 ኣብ ዘመናት ምሉ ዓቢ እስኪ እንደገና ሓያል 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 ኣብ ዘመናት ምሉ ሓያል ግኑን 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 ኣብ ዘመናት ምሉ ግኑን ዓቢ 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 ክንደይ ክንብሎ ዝሓለፍናዮ ክንደይ ክንብሎ ዘሳግር እስኪ በልዎ ክንደይ ክንደይ
زحالفنايو لكن ابنو بين خوز ساجر كانات شمال عبي لومي عبي نزل علم نسها عبي تزمروا عوداي على تفكا عقلتي سبع حسب عبيها عبيها عبي أبتين قمتو بيني أساقيرك عبيها بيني أبزمتحك هاللويا كني كنبلو زحالفنا يوم تأمن زساقر كانوا بزحي بلوه እንደገና كني كنبلو هو باعها زحالفنا يوم كني كنبلو بين هذا ساقر كان رباطات تمال عبي لومي عبي نسال علم نسها عبي شزمرو عوداي بغلاتنا عيمتني وحبار كلاتو عبيها عبيها عبي عبتيني قمتون العالي عبيها عبيها عبي عبتيني قمتون العالي حيان حيان عالزمنات ملو حيان اكسيابير حيان تعريق تعريق عالزمنات ملو تعريق اكسيابير تعريق جنون زبل جنون جنون عالزمنات ملو جنون اكسيابير عبي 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 عالزمنات ملو عبي زمنات ملو عبو اكسيابيرا فقري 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 عالزمنات ملو فقري اكسيابير فقري آمين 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 هاي بارك يسوس جنان بين خالص قبائي هاللويا نعبيك هالنا كام نقرنا تعبي بين خال يسوس نقراتنا عيتي قمت بنقراتنا عيتي قمت عبيها عبيها عبي قابتين قمتون العالي عبيها بنقرات بنقراتنا عيتقمت بنقراتنا عيتقمت عامل زبل طراي عبيها عبيها عبي عبتقمت عبيها عبيها عبي عبتقمت حيان حيان عالزمنات ملو حيان اكسيابير حيان جنود شغلكم كذا نقوى لهم نقرات كغيري هاللويا شغلكم كذا نقوى لهم نقرات كرقفي هاللويا شغلكم كذا عويوه لهم نقركم كسور هاللويا عالزمنات ملو عبي اكسيابير حيول حيان حيان عالزمنات ملو حيان اكسيابير حيان صادق صادق عالزمنات ملو صادق اكسيابير صادق فقري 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 عالزمنات ملو فقري اكسيابير فوسي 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 عالزمنات ملو فوسي اكسيابير فوسي كندي كنبلو زحالفنا يوم كندي كنبلو زساقر كندي كنبلو كندي كنبلو زحالفنا
تساجركنا بينها اسكب حبرت مالي تمال عبي بزل على لسما عبي تشبروا أي ودان وقرا تفرح أي قلتي زمنات ملو حياة لا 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 نسخة تعب خلها نجرنا يفوس تعها نجنن كلنا نجرنا يعرق ويتا هاللويا جنون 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 زمنات ملو جنون عبي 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 زمنات ملو عبي فوسي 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 عالزمنات ملو فوسي اكزيابير فوسي أبو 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 عالزمنات ملو أبو اكزيابير محرت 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 عالزمنات ملو محرت اكزيابير حيال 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 عالزمنات ملو حياة جابر حياة كوريعي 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 معاها يو سحكا كندي عالي كوريعي زبن كوريعي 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 معاها يو كندي عالي كوريعي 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 معاها ريايو كندي عالي كوريعي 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 معاها ريايو سرحكا سروح زرعي زبلت راي زمر هاللويا كندي عالي كوريعي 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 معاها زرعي زرعي سروحوا كندي عالي بحبر قبائي كوريعي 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 معاها ريايو سرحكا كندي هاللويا كوريعي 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 معاها ريايو سرحكا لا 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 كندي عالي تا زخورعي كوريعي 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 ريايو سرحكا كندي عالي كوريعي كوريعي صلاتها زعفرة درتك أخت نفع زقبركا ريايو سرحكا كندي عالي كوريعي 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 معاها ريايو مركز مارا خلقان السبعينو هاللويا كندي عميقا كوريعي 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 ريايو سرحكا كندي عالي هاللويا كوريعي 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 معاها ريايو سرحكا كندي عالي كوريعي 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 معاها ريايو سرحكا كندي عالي ناي مدحان سرع زرعي زبالة هلسكي
حيل زرعة زبلة زتناقف زبلة مرقم زتصبر له زبلة لما عند خريز زبلة هللويا كوريعي كوريعي نسو هللويا كوريعي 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 أيوة تعفروا هلا نسألعي بركونا خمرس كله هللويا بقلت خاص تعفرهم كله هللويا أطوارهم كفيفو هللويا كدر بيهم كله رينا يو هللويا خورينا ساي كوريعي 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 بآخا ريايو ريايو سرعكا كندي عابي كوريعي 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 بآخا ريايو ريايو سرعكا كندي عابي كوريعي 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 بآها ريايو ريايو سرعكا كندي عابيها كوريعي كوريعي همبركم موت زوجة شايت عكا يسوس بوخت كوريعي كباكا هللويا هموت همسيكا هللويا كندي عابي كوريعي كوريعي بآخا ريايو ريايو سرعكا كندي عابي هللويا هللويا شو يفارق كما زين خرع دا هاليلويا كابت خنوط زين الغدغاد اوصينا كابتي نموت زوسد بلا مقدي مليسنا ابتي يا مدرخ نبر كلنا ميت عبد بقولو زدلنا نغير ابغوننا اندخنا هاليلويا بما يتكن حلف كلنا خيط حلنا بحوخن كيت كلنا خي انددنا بصلمات كن كيت كلنا خي عنكفنا برهان اندخونه كما زي خرع كما زي خرع زغويتا ز هاليلويا هاليلويا بز منفس زي كنمالالس غويتا او وشتنا تقميطو هاليلويا بز حيل زخنم مالالس غويتا ابانا تقميطو هاليلويا እንዳወረስና እንዳታሐስና ቆሪዕና خنم مالالس هاليلويا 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 جمي بارخ وسكي غويتا دس يبلنلو ابيت كاسلو ترخبكو وغنياتو كاب كل تعب نسخه سلازخونكا نابت زعبيه خاتخيد نابت زبلص خاتخيد نابت زخبر خاتخيد هاليلويا احنا دما بخومو تواهيبنالو واغا خي كفلنا غبو خي كفلنا ايغل زرئي خي كوننا هاليلويا بخومو ودي يسوع كريستوس نعنا ليهو ابكندانا تحاريدو ابكندانا مويت نحنا متان كننبر شمو يبارخ دس يبلكم بغويتا امين بخال كل غدفو بغويتا دس يلكم كل سنايو انتي سمعني ربا مويت زاربني راسي كل فتينيو سكسس فتينيو ገንዘብ አለኒ سكسس አለኒ እሺ كل ግን
ኤምፕቲነስ ግን ካብ ውሽጢ ክወፅእ ኣይከኣለን ኢላ ኩሉ ኣብ ዓለም ዘሎ ዝና ዝበሃል ኩሉ ተንኪፈዮ ግን ፍጹም በቃ ፍጹም ክዓግብ ኣይከኣልኩን ጎይታ ኣብ ህይወተይ ምስ መፀ ግን ኩሉ ተለዊጥ ኢላ ሃሌሉያ ንጎይታ ምስ ረኸብኩ ግን በቃ ኩሉ ክሪኦ እውን ኣይከኣልኩን ኢላ እቲ ሃብቲ እቲ ገንዘብ እቲ ዝና እቲ ሰብ ምፍላጥ እቲ ሪሌሽንሽፕ ኩሉ ትሕትኡ ኮይኑ ረኺበ እያ ሃሌሉያ ለዚ ካብ ኩሉ ዝበልፅ ኣብ ምሳና ኣሎ ኣሜን ኣብ ልብና ኣብ ውሽጥና ሃሌሉያ ምሳና ኣብ ጎንና ኣይኮነን ኣብ ውሽጥና ኣባና ሃሌሉያ ኣባይ ኣሎ እስክበሉ ኣማኑኤል ኣባይ ኣሎ ኣማኑኤል ኣባይ ኣሎ እቲ ሰዓሪ ኣባይ ኣሎ ስለዚ እሱ ምሳና ተሎ ንሕና ድማ ሰዓርቲ ኢና ስለዚ ከምዚ ክንብሎ ኢና ናቱ ንክኸውን መዲቡኒ ኣብኡ ንክቐርብ ብደሙ ሓፂቡ ኣፅሪቑኒ ንዓይሲ ኢየሱሰይ ኣኽቢሩኒ ተኽበረና ጎይታ ፀዋዓና ጎይታ ዝመደበና ጎይታ ተማቓልቲ ሰማያዊ ባህሪ ክንከውን ተማቓልቲ ኣምላኻዊ ሓይሊ ክንከውን ዝገበረና ጎይታ ሽሙ ይባረኽ ዝምሬ እስክበሉ ዝምሬ ንላዕሊ ክወፅእ ናብ በረኽቲ ቦታ ክወፅእ ናብ ናይ ክብሪ ቦታ ክወፅእ ኣብ ሰማያዊ ነገር ልዕል ክብል ኣሜን مديبوني نابون خبرب سويعوني بدم حاتيبو عطيغوني عيسي يسوسي أخبروني ناتو نخوون مديبوني نابون خبرب سويعوني بدم حاتيبو عطيغوني عيسي يسوسي قري خويني أنا خاب حيلها شما خاب حيلها قبتي حيلها شما يسوس كاب كبرها يسوس كاب كبرها شما قري خويني قبتي كبرها شما كاب تسلطانك يسوس كاب سلطانك شما قري خويني قبتي سلطانك شما كاب قدسناها تتصدقها سوي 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 يسوس كاب بحريها اي تما قال قيني كاب حيلها كاب حيلها يسوس كاب كبرها سوي سوي كاب تيخها أنا سكاب سلطانك واو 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 سي كاب قدسناها شوف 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 كاب تيصدقها يسوس كاب بحريها هاي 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 كاب تيغبي ستسلع أرعوت كاب كسادي تسبابيري كابتي غميز تلالي أرعوت كاب كسادي تسبابيري كابي يسوس تلالي أرعوت كاب كسادي تسبابيري كابي يسوس تلالي أرعوت كاب كسادي تسبابيري كابتي غميز تلالي هاللويا تسيرو تسيرو كابي يسوس تلالي أرعوت كاب كسادي تسبابيري كابي يسوس تلالي أرعوت كاب كسادي تسبابيري حياني غمو
Hallelujah. Say. تماغالي زغونة تماغالي خبري زبلة تماغالي عيني زغونة سمع أبا تماغالي زغونة ترى هاللويا غاوين تاويعوني تاويعوني بلا ما حاتبو أطلقوني نعيش يسوسي أخبروني دعنا ناتن خاون مديبوني نابون خقرب توعيني بلا ما حاتبو نعيش يسوسي زغبرة تماغالي خوي أنا كحيلها تماغالي خوي كابتي كبرها تماغالي خوي يسوس كبرها تماغالي خوي تماغالي خوي أنا فاسدانك تماغالي خوي كبرها Say, hallelujah. I'm the Jabada, نفسي تجيبها
نتزعقب يسوس رخيبا عمد بدا نفسي عجيبا نتزعقب يسوس لقينا مدري بدا عمد بدا نفسي تقيبا نفسي تقيبا نتزعقب يسوس رخيبا عمد بدا نفسي عجيبا برغوت العلي برغوت العمنا عمنا بزيحو ويلتاتي كله بالزيتي مليو برغوت العلي انبزو بزيحو ويلتاتي كله برغوت العلي برغوت العلي عمنا بزيحو ويلتاتي كله بالزيتي مليو ويلتاتي كله بزيحو وداي كله هللويا لك حيالي خمبو حيالي لك جناي خمبو جناي لك جناي خمبو جناي لك يقوسيخا نقوسي خمبو نقوسي لك سلطوني سلطوني لك ساي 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 هللويا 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 ساي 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 حيان كله يجزعك ينبرك خلقك يسوس كويسايم تنبارا دوكا كله يجزعك ينبرك خلقك يسوس يسوس تنبارا دوكا كله يجزعك كله يجزعك ينبرك خلقك يسوس كويسايم تنبارا دوكا كله يجزعك كله يجزعك ينبرك خلقك يسوس يسوس يبل تنبارا دوكا كله يجزعك كله يجزعك ينبرك خلقك يسوس يسوس أي. يبل تنبارا دوكا عمد ربنا عمد ربنا نفسي تجيبا نتزعقب يسوس رخيبا عمد ربنا نفسي عجيبا نتزعقب يسوس رخيبا برغوت بالعلي أنا بزيحو ويوتاتي كله بزيتي مليئو برغوت بالعلي انبزا بزيحو ولا كل كله بزيتي كله يجزعك كله يجزعك ينبرك خلقك يسوس يسوس تنبارا دوكا كله يجزعك ينبرك خلقك يسوس كويسايم تنبارا دوكا كله يجزعك ينبرك خلقك يسوس يسوس تنبارا دوكا كله يجزعك ينبرك خلقك يسوس كويسايم تنبارا حيالي خزبل حيالي خمو حيالي ولكا حيالي خمو تا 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 جغناي خمو جغنا جغنا جغناي بلكا جغنا جغناي خمو جغناي بلكا نقوسيخا نقوسي خمو نقوسي بلكا نقوسي خمو نقوسي بلكا قدوس قدوسي خمو قدوسي بلكا قدوسي خمو قدوسي بلكا جنون قنوني خمو قنوني بلكا قنوني خمو قنوني بلكا كبرت كاريو سيدك مني غيسوس سيفر حكا سلطان كاريو سيدك مني غيسوس سيفر حكا كبرها كبر كاريو سيفر كركا مني غيسوس سيفر حكا كبرت كاريو سيخبركا مني غيسوس سيفر حكا سلطان كاريو
حيال حيالي خمار حيالي بلكا حيالي خمار حيالي بلكا صادق صادقي خمار صادقي بلكا صادقي خمار صادقي بلكا كبر كبوري خمار كبوري بلكا كبوري خمار كبوري بلكا هللويا كله يجزاك مبارك غلكا يسوس يسوس يبل جبارا دوكا كله يجزاك ينبركا زي جزاع يلن يسوس يسوس يبل لقويتها زي جزاع يلن هللويا كله يجزاك ينبركا خلكا يسوس قويتا يبل تكبار داوكا ولا تنخصلي انداد لها زغلك لك حيلي يموت هللويا ابو تحت قويتا جزاع خلو كله يجزاع زي مصلاي زي منباب زي متكح مس قالوا زي مسممع مس حسابه زي مسممع نعو كله خغز الزغل حيل بقويتا له كل يجزاع كابلو هللويا كل يجزاع كقويتا دخامه يجزاع زي ما إذا زي جزاعك كل يجزاك سيستم نايز عالمي جزاعك مدراونته يجزاعك كل يجزاك يمبرك خلكا يسوس يسوس يبل تكبار داوكا عمدر بدا نفسي تجيبا نتزعق يسوس رغيبا عمدر بدا نفسي عجيبا نتزعق يسوس رغيبا برغة بلعلي عمنا بزيحو ويبتاتي كله بزيتي مليو برغة بلعلي انبزا بزيحو وداي كله بزيتي مليو شمكاي بارغويت انا مسكنك هالنا هاللويا أرعود كاب كسادي تسببره كاب يسوس تلاعله أرعود كاب كسادي تسببره بزلم دبكة تاوير تاتات بلا
ሃሌሉያ ስሙ ይባረክ። ሃሌሉያ ሃሌሉያ። እስከ ምስጋና ሃሌሉያ እልልታ እስኪ ሃሌሉያ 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 ሃሌሉያ። እግዚአብሔር ስም አድኻምና ኣብ ሓይልና ንሱ ሃሌሉያ ኣብ ኩሉ መገድ እግዚአብሔር ሰናዩ ሃሌሉያ። ስሙ ይባረክ ሃሌሉያ ስሙ ይባረክ ሃሌሉያ ደኺምና ብዝበናሉ ጊዜ ምሕረቱ ግን ሃሌሉያ ናቱ ሓይሊ ግና የበርትዓና ሃሌሉያ ናቱ ጸጋ ግና ሃሌሉያ ከም ንስሪ ሃሌሉያ ንላዕሊ የብለና ሃሌሉያ ስሙ ይባረክ ሃሌሉያ ንዝምረሉ ሲውሕደና ከም ተመስገን ክንብለሉ ክንዝምረሉ ሃሌሉያ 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 እግዚአብሔር ይባረክ እግዚአብሔር ይባረክ እትጸዋዕና ንሱ እሙን እቲ ኣባና ዝጀመሮ ሰናይ ነገር ክውድኦ ሃሌሉያ ክሳብ ምጽኣት ክርስቶስ ሃሌሉያ ብትብዓት ብሓይሊ ክንጸንዕ ኢና ሃሌሉያ ሃሌሉያ መወዳእታና ሃሌሉያ ሰናዩ ሃሌሉያ እቲ ጀመረና ንሱ እሙን ይብላለኹ ሃሌሉያ እቲ ኣባና ዝጀመሮ ሰናይ ነገር ሃሌሉያ ንሱ ሃሌሉያ ናትና ጸጋ ማለት እቲ ናትና ሓይሊ ርኢ ኮነ ጸውዕና ግና እቲ ሓይሉ ኣባና ብርቱዕ ሃሌሉያ ወላ እኳ ተደኸምና ሃሌሉያ ናቱ ሓይሊ ግና ብርቱዕ ሃሌሉያ ንሱ ግና ሃሌሉያ ከም ንስሪ ግና ከበርትዓና ሲኽእል እዩ ሃሌሉያ ስሙ ይባረክ ሃሌሉያ ሓደ ጊዜ ጳውሎስ ተዳኺሙ ሃሌሉያ በቀድኽም ኢልዎስ ሃሌሉያ እግዚአብሔር ግና እቲ ሓይለይስ ሃሌሉያ ኣባኻስ ብርቱዕ ኢልዎ ኣብቲ ድኻምካስ ሓይለይ ብርቱዕ ኢልዎ ሃሌሉያ it is perfect ሃሌሉያ ስሙ ይባረክ እጅ ድማ እስኪ ነዚ እንዳረኣና ነዚ እንዳዘከርና እስኪ ንዘምር ሃሌሉያ ኣብ ቅድሚ እግዚአብሔር በቃ ንሕና ብህይወት ምህላውናሲ ብናትና ሓይሊ ኣይኮነን ብናቱ ሓይሊ እሞ ሃሌሉያ እግዚአብሔር ኣብ ኩሉ ነገር ኣብ ኩሉ ጉዕዞ ህይወተይ ሰናይ ኢኻ እንዳበልና እኻ እሙን ኢኻ እንዳበልና ክዝምር ኢና ሃሌሉያ
Time
እንታይ ክብለ ኢየሱስ እንታይ ክብለ እንታይ ክብለ ኣምላኽ እንታይ ክብለ እንታይ ክብለ ኢየሱስ እንታይ ክብለ ክበር ከይበልኩኻ ክቡር ኢኻ ንገስ ከይበልኩኻ ንጉስ ኢኻ ዝወሃብ ከይህበካ ትህብ እምበር ኣይትወሃብን ኢኻ ብምንታይ ክገልጾ ትፍቕርኻ እኔኹ ይዝምር ኣብ ቅድሚኻ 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 ሃሌሉያ እንታይ ክብለ ኢየሱስ እንታይ ክብለ እንታይ ክብለ ኣምላኽ እንታይ ክብለ እንታይ ክብለ ኢየሱስ እንታይ ክብለ ክበር ከይበልኩኻ ክቡር ኢኻ ንገስ ከይበልኩኻ ንጉስ ኢኻ ዝውሃብ ከይህበካ ትህብ እምበር ኣይትወሃብን ኢኻ ብምንታይ ክገልጾ ትፍቕርኻ እኔኹ ይዝምር ኣብ ቅድሚኻ ብምንታይ ክገልጾ ትፍቕርኻ እኔኹ ይዝምር ኣብ ቅድሚኻ ሃሌሉያ ሃሌሉያ እግዚአብሔር አምላኽና ዝተመስገነ ይኹን ክብሪ ኩሉ ተጠቕሊሉ ንጎይታና ንኢየሱስ ክርስቶስ ይኹን እግዚአብሔር አምላኽና ሰናዩ ከምቲ ቃሉ ድብለና እግዚአብሔር ሰናዩ ምሕረቱ ድማ ንዘለዓለም እግዚአብሔር አምላኽ ዝተመስገነ ይኹን ንህቦ ነገር የብልና ኩልንትናና ወላ ተፍሰስናሉስ ንእግዚአብሔር ይውሕዶ እምበር ኣይኮነን ወዶ እግዚአብሔር አምላኽ ዝተመስገነ ይኹን ኮፍ ክንብል ኢና እግዚአብሔር አምላኽ ይባረኽኩም እስከ በሎም ነዞም ቆልዑ መዘምራንና እንዳተወረስኩም ኢኹም በዓል ሰላም እግዚአብሔር አምላኽ ይባረኽኩም ኣብ መዓልቲ ጸጉ የብዝሓልኩም ሕጉሳት ኢና ንሕና ብኣኹም ምክንያቱም ህያባትና ኢኹም እቲ ህያባትና ድማ ኣብ ቅድሜና ተርእዩና ስለ ዘለኹም እግዚአብሔር አምላኽ ክብሩ ይውሰድ ካትኩም ጸጋ አምላኽ ኢኹም እቲ ኣባኻትኩም ደሎ ጸጋ መዓልቲ እንዳወፀ ድማ በረኸት ክትኩ እግዚአብሔር አምላኽ በብግዚኡ ይወስድ ተባረኹ ብሩኻት ኩኑ በረኸት ድማ ኩኑ እግዚአብሔር አምላኽ ይባረኽኩም እግዚአብሔር አምላኽና ዝተመስገነ ይኹን ክብርና አምላኽና ይኹን ጥቂልና እንዳዘምርና እንዳምለኽና ተንወድኦ ባህም በለኒ ክብሪ አምላኽ ኣብ ዝቦታ እግዚአብሔር ብመንፈሱ ኩሉ ሰዕ ምስና ከም ዘሎ ዘረጋግጸሉ በገዲ ይደል ወዶ ክንጽሊ ከለና እንታይ ኢልና ጀሚርና ኣብ ዕብራውያን ቁጽር 1 ዘሎ መወዳእታ ምዕራፍ 2 ኣብ ምዕራፍ 1 ቁጽር 2 ደላ እንታይ ትብል ኣብ ዘንዳ ሓረዋት መዓልቲ ሕጂ ኣብ ዘንዳ ሓረዋት መዓልቲ ከምቲ እሱ ሓድሽ ዝኾነ ኣብ መዓልቲ ሓድሽ ቃል ድማ እንዳሃበ ሓድሽ መንፈሱ እንዳሓደሰን ሓደስቲ ገብር ወዶ ኣብቲ እንዳሓረዋት መዓልትታት ዓና በቲ ወራስ ኩሉ ዝገበሮ ብኡ ዓለም ዝፈጠረ ወዱ ገይሩ ገበረና ብላሎ ረበና እግዚአብሔር ካብ ምዝራብ ደው ኣይበለን ወዶ ካብ ምዝራብ ደብ ኣይወለን ንዛረብ ይደሎ ማል ዝተዛረበ ኢየሱስ እጁን ብመንፈሱ ኣብ ማእከልና ኣማኑኤል ዝኾነ ኣባይና ባኻትኩም ዓቢ ዝኾነ ኣምላኽ ክንድምንታይ ትሕት ኢሉ ሳባና ከም ዝወረደ እስክፍ ክንገልጾ ረኣዩስ በቲ ሕልናና ክንሪኦ ብፍጹም ክንገልጾስ ኣይከኣለና ወዶ እሱ ግን ሰናይ ኣምላኽ ምሕረቱ ንዘለዓለም ኣይወዳእን እጁን ኣይተወድ ብምሕረቱ ናብ ቤቱ ደምፃና እግዚአብሔር ኣምላኽ ስሙ ይባረኽ መንፈሱ ኩሉ ሰዓት ኣምላኽ ይባረኽኩም ባዕዳሓን መጻእኩም ክንዝምር ከለና በለና ቤት እግዚአብሔር
ቤት ኣምላኽ ሓጎስ ከም ዘሎ ዝተረድአ ሰብ እዩ ገና ካብ ቤቱ ከይወፅእ ከሎ ብሓጎስ ፍንሕንሕ ድብል እንዳተሓጎሰ መፅእ እቲ ድማ ዝበዝሐ ሓጎስ እግዚአብሔር ኣምላኽ ሓደስቲ ጋሻ ደርኢ ኣለኹ እግዚአብሔር ኣምላኽ ይባረክ እስከ ሓንሳብ ደው በል እሞኒ ሽም ክነገረና ካበይ መፂኪ ንላለየክም ሞኒ እንኳዕ ደሓን መጻእኪ እግዚአብሔር ኣምላኽ ይባረክ እንኳዕ ደሓን መጻእኪ እዚ ቤት ኣምላኽ ምሳና ኮንክን እግዚአብሔር ከተኽብር እዩ ከተምልኽ እዩ ስለ መጻእኪ ኣነ ሕጉሴ እዚ ኩሉ ማሕበር ድማ ንዓኺ ብሓጎስ ይቕበለኪ እግዚአብሔር ኣምላኽ ይባረኪ ካልኦት ሓደስቲ የለናን እንኳዕ ደሓን መጻእኩም ናብ መተንባታ ኸይደ ተንባታ የለን ሓድሽ መተንባታ ይኮነን ዝነገር ክልተ ዝጸንሐ መተንባታ ሓለፈ ሰሙን ቅድሚኦም ረቡዕ ሰዓት 6 ፈረቓን ኣትሸሞንተ ኢትም ተበዝሕ ግን ሰዓት 8 ዝነገሩና ምምዕፃዎም መደባትና ክንድምድም ስለ ዘለና እግዚአብሔር ኣምላኽ ይባረክ ኣቀዲምና ነጊርናኩም ኣለና ካብታት መጽእ ዘላ ረቡዕ ጀሚርና መንፈስ ኣምላኽ ከም ዝመርሓን ከም ትሱ ዝመርሓና ትምህርቲ ክንጅምር ኢና ወዶ ተዘክረኩም ስለ ትምህርቲ ክበሃል ከሎ ኖት ክንወስድ ኢና እግዚአብሔር ከም ዝመርሓና ትምህርቲ እጥን ግን ከም ትተዳ ድሕሪውን ካልእ ትምህርቲ እዚ ትምህርቲ ንዓይ ይጠቕመኒ ዝብል ልቦናና ኣዳሊና ክን ሓደ ሰብ መጽሓፍ ሒዝካ ንዓ ወይ ደብተር ሒዝካ ቀሊል እዩ ግን ልቡ ተደይተዳልዩ ዋጋ ይብሉን ወዶ ልብና ድልዋት ክኸው እግዚአብሔር ንዓይ ድብለኒ ነገር ሲ ሓደ ቃል እኳ ሒዘ ክኸይድ ድብል ድልዋት እንድሕር ኮይና እግዚአብሔር ወላ ኣብ ደይተኣከብናሉ ኣብ ቤትና እንኳሕኳሕ ደብል መንፈስ ምሳና እግዚአብሔር ኣምላኽ ይባረኩም ክብለኩም ደሊ ተዳሊና ንምጻእ ተኸለአይቲ ኣፕሪል 19 ትጅምር ኮንፈረንስ ኣለሃና ኣብዛ ኮንፈረንስ ኩላህና ድልዋት ንኽንከውም እንታ ናዳ ኣብ ስራሕ ዘለኹ ዳቦኩም ደሊ ከይሓልፈኩም እግዚአብሔር ተደሎ ኮንፈረንስ ጥራሕ ኣይኮነን እግዚአብሔር ድዛር ኣብ ማእከልና ክልተ ወይ ሰለስተ እንድሕር ሃልይኹም ኣብ ማእከልኩም ኣለኹ ዝበለ ጎይታ ብመንፈስ ኩሉ ሰዓት ኣሎ ግን ጋሻ ክመጽእ ከሎ ግን ልብና ኩሉ ሰዓት ይዳለው እግዚአብሔር ቦ ክዛረበኒ ድብል ትጽቢት ኣብ ልብና ኣዳሊና ክንመጽእ እሞኒ ተዳሊኹም ነታ መዓልቲ ዕረፍቲ ክትሓቱ ክላቦኩም ደሊ ክንጥቅዖ ኢና ብቫይበር ምናልባት ኔክስት ዊክ ወይ ኣብታ ትቕጽል ዳላ ሰሙን ክንቅጽሎ ኢና ወዶ እግዚአብሔር ኣምላኽ ይባረኩም ታሳለሰይቲ እግዚአብሔር ኣምላኽ ብደቅና ይባረኸና ኣሎ ወዶ ሓደሽቲ ቆልዑ መጹና ኣሎ ከም ተወለዱ ድማ ይዓብዩ ኣለዉ እግዚአብሔር ኣምላኽ ዝተመስገነ ይኹን እሞኒ ደቅና ድሕዘልና ሰብ ንደሊ ኣለና ቮለንቲርስ እቶም ደቅና ዝጎበዝናውን ይምልከተና እዩ ማለት እዩ ካብ 3 ዓመት ንላዕሊ ዝኾኑ ቆልዑ ቦታ እንዳፀበቦም ስለ ዝኾነ ኣብ 4 ኣብ 5 ክበጽሑ ከለዉ ንበይኖም ክፍሊ እንዳተዳለወ ስለ ዝኾነ ምስቶም ኣጸቢቖም ንኣሽቱ ድኾኑ ከይንሕዞም ምእንታን ክመሃሩን ስለ ዘለዎም ንዓቶም ድሕሪኤልና ሰብ ንደሊ ኢና እንተ ኽኢልና ካብ ንሕና ንምድበኩም ቮለንቲርስ ንሓውና ኖክ በዚ ደው ኢሉ ኣሎ ንዑ ተትነግርዎ ኣብቲ መደብ ምሰራዕናኩም ተደይ ኮይኑ ግን ክንምድበኩም ከለና ፕሊስ ዕራ ይበሉና እዞም ቆልዑ ጽባሕ ንጎ ዓብዮም ከምዞም ሕጂ ዘገልገሉና መናእሰይ ደው ኢሎም ኣብዚ ከገልግሉና እዮም ናይ እግዚአብሔር ዓብይ ተስፋ ዘለና እሱ እዩ ደቅና ከይጠፉ ኣብ ቤት ኣምላኽ ከዓብዩ እዚ እዩ ድልየትና እሞኒ ነዚ እንድሕር ሕራይ ንብል ኮይናስ ቮለንቲርስ ኩምኩም ክትቡ ክላቦኩም ደሊ ታራብዓይቲ ኣብ ሰሙን ኩሉ ሳዕ በርዝደይ ኣለና ምክንያቱም ናይ ደቅና ምብዛሕ ሓደ ምልክት በርዝደይ እዩ ድሕሪ ፕሮግራም በርዝደይ ኣለና ናመን ከም ትኾና ኣይተነገረንን ግን ምናልባት ሰርፕራይዝ ክኸውን ይኽእልን ኬክ ትፈቱ ሰባት ኣብ ታሕቲ ክንወርድ ኢና ኬክ ክንበልዕ ኢና ወዶ እግዚአብሔር ኣምላኽ ይባረኩም እዘንን ዘለዋን መተንባህታ መባኣን ዕሽርን ንእክበሉ ጊዜ እዩ ንእግዚአብሔር ብጸሎት ኣኽቢርናዮ ልሚናዮ ኣብ ቅድሚኡ ደው ኢልና መዝሙር ድማ ምሊኽናዮ ኣገልጊልናዮ እቲ በረኸት ንዓና እዩ ሕጂ ድማ ካብቲ እሱ ዳሃበና ንእግዚአብሔር ኣብቲ ቤቱ መዓይቲ ክኸውን ድማ ኢድና ሒዝናዮ ድመጻና ክንባርኾ ኢና
كلنا دلوقتي نكون حاولنا يا مسيح صلي لنا بدحر رب قال أملاك كيدنا ويتا يبارككم እግዚአብሔር አምላክና ነመስግነካ ኣለና እግዚአብሔር ሆይ ስለ ዝነበረና ግዜ ሁሉ ክብርን ምስጋና ንዓኻ ይኹን ድማ እግዚአብሔር አምላክ ብሞባን ብዕሽርን ካብቲ ንስኻ ባዕልኻ ዝሃብከና ንቤትና ሒዝካ መፂና ኣለና እሞ ክትባርኾ ንጽልይ ኣለና ሪፉ ዘሎ መደባትና ግዜና ሁሉ ንዓኻ ሓሊፍና ንህባ ኣለና ወድኻ ብኢየሱስ ክርስቶስ ያው ስም ኣሜን ما أملاخنا استبارك يخون تخيلنا أنا بقال أملاخ كيدينا እግዚአብሔር أملاخ يبارككم كبلكم فتو تجي من قاد حن متساكم قبر هاريات معرف حمشته فقدي حدا كسب 4 دلو خلينا نبمو نصلينا እግዚአብሔር أملاخ يمسكن كم زد بالقال الله حنانيا اسمه سبعي من سبيرا سبيتو مدرو شته ካብቲ ዋግኡ ኸዓ ምስ ሰበይቱ ተማኺሩ መቂሉ ኣትረፈ ነቲ ሓደ ምቃል ድማ ኣብ ጥቓ እግሪ ሐዋርያት ኣንበሩ ጴጥሮስ ከዓ በል ሃናንያ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ ከዓ መቂልካ ክትሓብእሲ ስለምንታይ ሰይጣን ንልብኻ መልኦ ከይተሸጠስ ናትካ ዶ ይነበረን ምስ ሸጥካዮስ ኣብ ኢድካ ዶ ይነበረን ከመይ ጌርካ ነዚ ነገር እዚ ብልብኻ ሓሰብካዩ ኣምላኽ እምበር ሰብ ኣይሓሰኻን ንጸልይ እግዚአብሔር ኣምላኽና ስለዚ ቃልካ ነመስግነካ ንስኻ ሰናይ ኣምላኽ ኢኻ ምሕረትካ ንዘለኣለም እዩ ጽሑፍ እዩ እግዚአብሔር ኣምላኸ ብመንፈስካ ነዞም ዳሕራዋይ ዘመን ወዱ በኢየሱስ ክርስቶስ ገይሩ ተዛረበ ተባሂሉ ከም ዝተጻሕፈ ወእግዚአብሔር ኣምላኸ መዓልቲ ድማ በቃልካ ስኻ ትዛረባለህ እግዚአብሔር ኣምላኸ በመንፈስካ ንሕና ድማ ትስኻ ትዛረቦ ቃል ክንሰምዕ ምእንታን ልብና ክንከፍት ናብ ውሽጢ እዛና ተኸፊተን እግዚአብሔር ኣቦዬ ቃልካ ምስማዕ ደይኮነስ ጽን ክንብል እሞ ክነስተማቐሩ ናብ ህይወትና ከኣቱ እግዚአብሔር አቡ ይخدገፈና ጽልያለሁ እዛ ጊሓት እዚኣ እግዚአብሔር ኣምላኸ መንፈስ ቅዱስ ከም ድምስክረልና ካብ ቤትና ክንብገስ ጀሚርካ እግዚአብሔር አቡ መንፈስካ ትዛረበና ከም ድነበ ብጸሎት በመዝሙር ከም ትዛረብካና እንከላይ በዘመን አሴ እግዚአብሔር አቡ መንፈስ ቅዱስ አማከልና ይዛረብ ከም ደሎ ይኩሕኩሕ ከም ደሎ ይአይ ከም ደሎ እግዚአብሔር አቡ ድመስከርካልና እጁን ድማ በቃልካ ክትዛረብ ከለኻ እንሰምዓካ ዳለወና
እግዚአብሔር ኣቦዬ ቃልካ ኩሉ ሰ ሓድሽ እዩ ንሕናን ማ ብቃልካ ዝተለዓለ ሓደስቲ ክንከውን እግዚአብሔር ኣቦ ይደግፈና ለቃልካ ተመስገን በጌታ በኢየሱስ ክርስቶስ ስም አሜን። እግዚአብሔር አምላክ ተመስገነ ይሁን። እዚ ታሪክ ብዛዕባ አናንያን ሰጲራን ዝተጻሕፈ እዩ። ኣብዚ ታሪክ እዚ ብዛዕባ እቲ ታሪክ ክዛረብ ኣይኮንኩን ነዚ ቃል ኣምፅዮ ግን እግዚአብሔር አምላክ በመንፈስ ቅዱስ ገሩ ንዓይን ንዓኻትኩምን ክዛረበና ዝደለይ ቃል ስለደለዎ ወዶ ንዓይ ድዛረብ ቃል ኣለኒ ዝብል እምነት ኣብ ውሽጥና ክሓድር እሱ ድዛረበና ሰሚዕና ገዲፍናዮ ንኸይድ ደርቢናዮ ንኸይድ ከይኮነስ ኣብ ውሽጥና ሓይሊ ረኺቡ ኳሕኳሕ ኣቢሉ ኣትዩ ክሕይለና ኣብቲ ተጋገናዮ ድማ ክመልሰና ዝኽእል ናይ እግዚኣብሔር መንፈስ ከም ድዛረብ ክንኣምን እምነትና ዝወስኸልና ቃል ከም ዘለዎ ስለዝተፈለጥኩ ስለዝተረዳእኩ እዩ። እዚ ርድኢት ድማ ባኻትኩም ክኸውን ይጸሊ። እግዚአብሔር አምላክ ዝተመስገነ ይሁን። አናንያን ሰበይቶም መሬቶም ሸይጦም ንምንታይ መሬቶም ሸይጦም ኣብቲ ምዕራፍ ሓደ እንድሕር ኬድና ርኢናዮ ሃዋርያት እንታይ እዮም ዝገብሩ ነሮም ተኣኪቦም ምጽኣት ጎይታ እዮም ዝጽበዩ ነሮም ቃል ሂብዎም ስለዝነበረ ኣይሓድገኩምን ዝበለ ኢየሱስ ክርስቶስ መሊሰ ክመጽእ ኢልዎም ተስፋ ሂብዎም እዩ ዓቢ ተስፋ ምጽኣት ኢየሱስ ክርስቶስ እንዳተጸበዩ ግን ንእግዚአብሔር የምልኽዎ እዮም ነሮም እጂ ነዚ ዓለም እዚኣ ዝሃበቶም ንብረት ኩሉ ገዲፎሞ ከም ድኸዱ ጎይታ ምስ መጸስ ምስኡ ከም ድንጠቁ ናብታ እሱ ደዳለወሎም መንግስቲ ከም ድኸዱ ኩሎም ድልዋት እዮም ነሮም። ሃዋርያት ጥራሕ ኣይነበሩን እቶም ንክርስቶስ ክንስዕብ ኢና ዝበሉ ብድሕሪኦም ዝሰዓብዎን ኣብቲ ቦታቲ ብሕብረት እንጌራ ይቆርሱ ነሮም። እቲ እንጌራ ድማ ካበይ ድመጽእ እንድሕር ኢልና ኩሎም ደለዎም የምጽኡ ነሮም መብላን ኣብ ምዕራፍ 4 እንታይ ዝብል ቃል ኣሎ ኩላቶም መሬት ወይስ ኣባይቲ ዘለዎም ዘበለ ሸይጦም እንታይ ገብሩ ነሮም የምጽእዎ ነሮም ንነፍሲ ወከፍ ከከም ዝድልዮ ይመቕሉ ነበሩ ስለዚ ሓደ ሽግር እኳ ኣይነበሮምን ይብል ንምንታይም ሽግር ዘይነበሮም ናተይ ጊደ እዩ ዝብል ድርኺት መንፈስ ቅዱስ ኣብ ውሽጦም ከቕምጥ ከሎ እቲ ቤቶም ደለ ንብረቶም ኩሉ እንዳሸጡ ክሳብ ምሻጥዮም በፂሖም እንዳሸጡ ኣብቲ ማሕበር የምጽእዎ ኣብ እግሪ ሃዋርያት የንብርዎ እሳቱም ድማ ከምቲ ዘድልዮም ይመቕልዎም በዚ ድርኺት ኮይኖም እምበኣር ሓናንያን ሰጲራን መሬቶም ክሸጡ ጴጥሮስ ኣይኣዘዞም ካልኦት ሃዋርያት ኣይነገርዎም ወይ ነቶም ስርዓት ድምድቡ ካልኦት ኣሸርስ ኣይመደብዎም ኣይነገርዎም ግን ድርኺት ናይ መንፈስ ቅዱስ ነቲ መሬት ክሸጡ መሬቶም ምስ ሸጡ ግን ሓደ ሓሳብ ኣብ ልቦም መጽዩ መንፈስ بمولو أم منفس قدوس كحدر تدي فقيدو تدي تجزيو صلاة كل ساعة أب كبابينا إزالو تجنزب أب إيدهم مسحزوه شعو هاقواف تفتيرو أب لبهم أب تو هاقواف دماد صبزنا برد صلاة يسلا دخونا سيطان أب لبهم تايقرو حساب أمسا قبل قوي تاخمت سندابلو صبزنا برو سباتيو أب إدنا دلو نجارسي حزنا يو أي نخيدنينا ناي عالم أب عالم كترفيو قويتا مسمت أجن أب تسو زد دالولنا من قستو يتصنبرنا يو كوس دنايو دبل أب لبهم رتعزنا بروم سباتيوم كابت محبر وزيوم مريتهم شيطهم يتجنزب أب إيدهم مسحازو خندنا أب تمحبر حيزهم مدمتو انت يم قرم أب لبهم سيطان حساب أقمت قبلنا هيبل حساب أقمت صلاة بأكل يكون عندمت سيطان بأكل يكون عندمت بحسابي سجانا نفسنا سمعت دجاز أنين منفس تدي برتيو منفس عبد زحللو وان سمعت يزبرتع ودو تنريو نجر سلمات مسيلو خرأينا خلو بدحرت تصلمات جن قويتا درعينا برهان تديرينا ناوشتي انتنا قاحلا تديت أميتن أبتقرمينا دلو تصلماتي درعينا أبتقربانا دلو إزي ينبقر لبهم بسيطان حساب تتغير شو انتاي دبل حساب أمتيوم من هالبات قويتا تدنقو يخي قويتا داي متسخي مريتنا شيطنا خلو جنزبنا ندحر هيبنا يومسي دحر يدبل عتسألنا
ጥርጥር ማለት እግዚአብሔር ግን ሓዮ ኣብ ልቦም ሓሳብ ኣቐመጠ እዚ ሓሳብ እምበኣር ፍርቆ ሓቢእና ኣብ ገዛ ንግደፎሞኒ ነቲ ፍርቁ ጥራሕ ከድና ደይንማቐል ዝብል ሓሳብ ኣብ ልቦም ኣቐሚጡ ልዕሊ ኢሉ ኣብ ልዕሊ ኣብ ምዕራፍ 2 ፍቅዲ 42 እንታይ ኢሉ ብትምህርቲ ሃዋርያትን ብሕብረትን ብምቁራስ እንጌራን ብጸሎትን ጸኒዖም ነበሩ ኣብዚ ምጽናዕ እዚ ተድህሉ መንፈስ ኣይመዝሓለን እቲ መንፈስ ግን መዓስዩ ዝሒሉ ካብቲ ማሕበር ፍልይ ምስ በሉ ናይ ርእሶም ሓሳብ ምእንጋድ ኣብ ዝጀመሩሉ እዋን ሰይጣን ምስኣቶ ማለት እዩ ናይ ሰይጣን ሓሳብ ምስኣቶ እዩ እዚ ሓሳብ መጺዎም ጴጥሮስ ግን ከምዚ ኢሉ ጴጥሮስ እንታይ ኢልዎም ከይተሸጠስ ናትካዶ ኣይነበር ከይተሸጠሃሉ ምድሪ ሸጥካየውን ኣብ ኢድካ ዶ ይነበረን እጋዕዛ እዋን እዚኣ እኮ ደሓንዮም ነሮም ከመይ ጌርካ ነዚ ብልብኻ ሓሰብካዩ ኣምላኽ እምበር ንሰብ ኣይሓሶኻን እቲ ፍልሊ ዘሎ ኣብዚ እዩ ሰይጣን ኣብ ልቦም እዚ ሓሳብ ከቐምጥ ከሎ እቲ ናይ እግዚኣብሔር መንፈስ ይርኦም ከም ዝነበረ ካብቲ ሳቶም ክሓስብዎ ዝነበሩ ሓሳብ ኣቐዲሙ መንፈስ ቅዱስ ምስኦም ከም ዝነበረስ ዘንጊዖሞ ማለት እዩ እታ ምዝንጋዕ እምበኣር ነዚ ጥፍኣት ወሲዳቶም ዘላ መንፈስ ቅዱስ ክሪኦም ከም ዝኽእል ኣይሓሰቡን ዘንጊዖማ ስለ ዝነበሩ ካብ መን እዮም ተሓቢኦም ካብቲ ማሕበር እዮም ተሓቢኦም ካብ ሰባት እዮም ተሓቢኦም ሰብኣይን ሰበይትን ጥራሕ እዮም ኣብዚ እዋን ዘሎ እቲ ገንዘብ ኣብ ኢዶም ክሪኦ ከለዉ በዚሑ ሰይጣን ሽዑ ተዓዊቱ እግዚአብሔር ኣምላኽ ንዓይን ንዓኻትኩም እምበኣር እቲ ድርኢ ኣምላኽ ኩሉ ሳዕ ይርኢ እዩ ኩሉ እቲ ንገብሮ ነገር ብድኻምና ደኣ ንወድቕ እምበረይ ካብ ኣምላኽ ክንሕባእ ኢልና ንገብሮ ነገር ዕሽነት እዩ ውድቀት እዩ ጥፍኣት እዩ ናብ ሞት ይድወስደና እግዚአብሔር ኣምላኽ ግን ክሕለወና ስለ ዝደሊ ሰናይ ስለ ድኾነ ፍቅሩ ዘለዓለማዊ ስለ ድኾነ ምሕረቱ ኩሉ ሳዕ ሓድሽ ከም ድኾነ እንዳተፈለጠና ኣብ ውሽጥና ትድወቅስ መንፈስ ይኹሕኩሓና ልብና ትሪርና ተደይ ኣብናዮ ክመልሰና ኩሉ ሳዕ እሱ ድልው እዩ እግዚአብሔር ኣምላኽ ዝተመስገነ ይኹን በረኸት ኣምላኽ ስስዕ ተደይ ተወሲኽዎ ንኩሉ ይኣክል እዩ ወዶ ንኩሉ ይኣክል እዩ እዚዩ ድማ ክመሃሩ ደልዮም ዝነበረ ፍርሂ ኣብቲ ማሕበር ኮነ ብለና እንታይ ከም ተፈጸመ ብድሕሪኡን ድሕሪ ኣንቢብናዮ ታሪክ ስለ ንፈልጦ ኣየንብቦንን ነዚ ምስ ነገሮም ኣናንያን ሰበይቱን መይቶም እዮም ግን ናቶም ምሟት እግዚአብሔር ሓሳቡ ኣይኮነን ግን ካልኦት ክመሃሩ ስለ ዝደልዩ ምናልባት ተነሲሖም ክኾኑ ክእሎም ብልቦም ኣይፈልጥን ኣብቲ ታሪክ ግን ከዘም ብዙሕ ክኸይድ ኣይደለኹን ክሪኦ ዝደለኹ ሕጂ ብዛዕባ ዝተሸጠ መሬት ወይ ብዛዕባቶም ክልተ ሰብኣይን ሰበይትን ወይ ድማ ብዛዕባ ንመንፈስ ቅዱስ ዝሓስቡ ሓሶት ንምንታይ ዝበል ኣይኮንኩን ግን መንፈስ ቅዱስ ትብል ቃል ኩላህና ክነስተበሉ እስከ መንፈስ ቅዱስ በሉ መንፈስ ቅዱስ እቲ ኩሉ ሳዕ ምሳና ክኸውን ዘፈቐደ ጎይታ ብመንፈሱ ኣባና ሓዲሩ ኣሎ ዋላ ንሕና ክንድቅስ ከለና ኣይድቅስን እዩ ዘይድቅስ ዘይታኽስ መንፈስ እዩ ዘለና እግዚአብሔር ኣምላኽ ዝተመስገነ ይኹን እቲ ንሕና ንሪኦ ነገር ኢና ደሰንብደና ወይ ድማ ክንፈርሕ ንኽእል ካብቲ ንሕና ንሪኦ ንላዕሊ ግን ዋላ ሓደጋ ተገጠመና እቲ ምሳና ዘሎ መንፈስ ቅዱስ ሓያል እዩ ክኸውለና ከድሕነና ከም ድኽእል ክንኣምኖ እዩ ዝደሊ ቅድሚ ሕጂ ነጊረኩም ነረ እቲ ሓደጋ ምስ ገጠመኒ ኣብቲ ኣክሲደንት ቋሕ ክብል ከለኹ ዝተረኣየኒ ፃዕዳ ነገር እዩ ናይ ኤርባግ ኣብ ገፀይ ስለ ዝነበረ ቃንዛውን ኣይተፈለጠንን ግን ታንክ ዩ ጂሰስ ኢለ ንእግዚአብሔር ምስጋን ክጅምር ከለኹ ቃል እዩ ኣብ ውሽጠይ ተሰሚዕኒ ከድሕነካ ኣነ ምሳኻ እየ ዝብል ቃል ኣብቲ ሓደጋ ንእግዚአብሔር ክደሊ ወይ ኣድሕነኒ ኢለ ክፅሊ ጊዜውን ኣይነበረንን ግን ቀዲምኒ ኢየሱስ ክርስቶስ ኣብ ውሽጠይ ከም ዝነበረ ምሳይ ከም ዝነበረ ብመንፈሱ ከድሕነኒ ምሳይ ከም ዝነበረ ምስክር ኮይኑ ዝተዛረበኒ ኢየሱስ ክርስቶስ ሕጂ እውን እሙን እዩ ይሕዋቴ ዋላ ተደቀስና ኣይደቀስን እዩ
ولا درسعنا يوتمثلنا እሱ ግን አይረሳዓናን ኩሉ ሰዓት ኣብ ልብና ኳሕ ይብላል ይኩሕኩሓሉ ብዛዕባ እዚ መንፈስ ቅዱስ ቁሩብ ክዛረብ ስለ ዝደለኹ እግዚአብሔር አምላክ ተመስገነ ይሁን ንዓይ ይዛረብ ንዓኹምን ይዛረብ እዩ ልብና አዳሊና ግን ንስምዓ እዩ ጎይታ እሙን እዩ ቅድም ኢሉ ንሐዋርያት ጎይታ ኢየሱስ ክርስቶስ ኣብ ማቴዎስ መወዳእታ እንታይ ኢሉዎም ኣብ ሰማይን ኣብ ምድርን ስልጣን ተዋሂብንሎ ከምኡ እንዲልዎም ቅድሚ መኻዲኡ እዚ ኣብ ሰማይን ኣብ ምድርን ስልጣን ተዋሂብንሎ ኣብ መስቀል ነትዋጋ ምስ ፈጸመ ምስ ሞተ ምስ ተንስአ ብድሕሪኡ በኣካል ንሐዋርያት ንኻልኦት ንብዙሓት ተራእዩ ነይሩ ወዶ ቅድሚ ሰማይ ደበና ከፊታ ትቕበሎ ነዚ ቃል ሂብዎም ይኸይዱ ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስ እናጥመኩም ዝኣዘዝኩኹም ኩሉ ክሕሉ እናመሃርኩም ደቀ መዛሙርቲ ግበርዎም እነሆ ድማ ኣነ ክሳዕ መወዳእታ ዓለም ክሳዕ መዓስ ክሳዕ መወዳእታ ዓለም ኩሉ መዓልቲ ምሳኹም እየ እዚ መንፈስ ቅዱስ ይምባር ምሳይን ምሳኻትኩም እንተሎ ኩሉ መዓልቲ እስከ ኩሉ መዓልቲ በሉ ኩሉ መዓልቲ መዓልቲ ንብላ ቀትሪ ወይ ምሸት ኣይኮነትን ኩሉ መዓልቲ 24 hour ብህይወት ኣብዛ ምድሪ ክሳብ ዘለና ወላ ንሕና እኳ መከራ እንዳበዛሓና ነቲ መከራ ካብቲ ጎይታ ኣብ ሊፅና ርኢና ይወድሃለናሉ እዋን እኳ እንተሃለወና ካብቲ መከራና ንላዕሊ ዝኾነ ሓያል በዓል ስልጣን ጎይታ ኣባና እዩ ዘሎ ምልስ ኢልና ንዑ ክንሪኦ ክንምለሶ ክነስተውዕሎ እግዚአብሔር አምላክ መንፈስ ሁሉ ሰዓይድ ዛረበና እዚ እሙን መንፈስ ቅዱስ እምባር ኣባና እዩ ዘሎ ጎይታ ነዚ ክዛረብ ከሎ እምባር ሰብ ኣይኮነን ዝነበረ ብቲ እዋን እቲ ምክንያቱም መይቱ ተንሲ እዩ መንፈስ እዩ ከኣምኑ ስለ ዘለዎም ድማ ነቲ ደይመውት ስጋ ትርምስስዎ ዕድል ሂብዎም እዩ ቶማስ ኣይኣምንን ድብል ጥርጣሬ ኣብ ልቡ ስለ ዝነበሩ እንታይ ገርዎ ንዓ ኣጻብዕትኻ ኣብቲ ነኳል ኢደይ የእቱ ኢልዎ ክሳብ ክንዲ ዝምባር እግዚአብሔር ኣምላኽ ንኸይንጠራጥር ንኽንኣምኖ ብዙሕ መገዲ ተዛሪቡ ብዙሕ መገዲ ዘርእዮም ዝነበረ እጁም ብመንፈሱ ንዓይ ንዓኻትኩም እምባር ዝብለና ዘሎ መኑን እዩ መዓልቲ እዚ እምነት ክውስኸና ጎይታ ህያው እዩ እቲ ትማሊ ዝሰርሕ ዝነበረ ጎይታ ሎሚ ንሰርሓሎ ፅባሑን ክሰርሕ እዩ ንፅባሕ ዘሳግረና ጎይታ ምሳና እዩ ዘሎ ነዚ እምነት ኣብ መዓልቲ ክንውስኽ ኣብ መዓልቲ ክንሕድሶ ስለ ዝደሊ እዩ እንታይ ይብል ብዛዕባ እግዚአብሔር ኣቦን ወድን መንፈስ ቅዱስን ይዛረብ ዘሎ ኣነ ኩሉ ሰዓት ምሳኻትኩም እየ እንዳበለ ክዛረብ ከሎ ክኸይድ እዩ ዘሎ እንዳረኣይዎ ክኸይድ እዩ ድሕሪ ቁሩብ ደቃይቕ ኣይሓድገኩምን እንዳበለ ሰማይ ግን ተቐቢላቱ እዚ ዝተዛረበ ጎይታ እምበኣር በቲ እዋነቲ እግዚአብሔር ኣምላኽ ምዃኑ ክፈልጥዎ እዩ እግዚአብሔር ወዲ ምዃኑ ብዙሓት ፈሊጦም እዮም እቶም ደይኣመንዎን ከላይ ሰብ ምዃኑ ፈሊጦም እዮም ነዚ እምነት ኣምላኽ ምዃኑ ወዲ ኣምላኽ ምዃኑ ደይኣመኑ ካልኦት ሰባት ኢየሱስ ክርስቶስ ካብ ማርያም ዝተወልደ ወዲ ዮሴፍ እንዳበልዮም ዝፅውዕዎ ከምቲ ንሳቶም ካብ ኣቦን ወድን ማለት ካብቶም ወለዶም ናይ ስጋ ወለዶም ኣቦን ወድን ከም ዘለዎም ኢየሱስ ክርስቶስ ድማ ኣዲዩ ማርያም እያ ኣቦ ዮሴፍ ይድብል እምነት እዮም ሒዞም እምበር ኣምላኽ ምዃኑ ብመንፈስ ሰብ ኮይኑ ኣብዚ ከም ዝተወለደ ናተይ እናታትኩምን ሓጢኣትን መከራን ኣበሳን ሒዙ ኣብ መስቀል ክመውት ፍቓድ ኣቦ ክፍፅም ከም ድመፀ ዘይተቐበልዎ ሰባት ሰብ እዮም ድብልዎ እጁን ኢየሱስ ክርስቶስ ዘይተቐበሉ ሰባት ምናልባት እዚ እምነት ኣብ ልቦም ክኸውን ይኽእል መንፈስ ቅዱስን እግዚአብሔር ኣምላኽ ኣቦን እግዚአብሔር ኣምላኽ ወድን ሓደ ስላሴ ምዃኖም እዩ ዝገልጸሎም ዝነበረ ኣነ ኩሉ ሰዕ መሳኻትኩም እየ ክብል ከሎ እም ሓደ ናይ ስላሴ ኣካል ብስጋ ድረኣይዎ ኢየሱስ ክርስቶስ ሞት ስዒሩ ድማ ዝተንስአ ኢየሱስ ክርስቶስ መንፈስ ከም ዝኾነ እዩ ዝነገሮም ዘሎ ናይ ኣቦ መልእኽቲ ሒዙ ዝነገሮም ዝፈጸመ እቲ ንሕና ክንፍጽሞ ዘይከኣልና ሕጊ ዝፈጸመ ጻድቕ ዝኾነ ኣምላኽ ስላሴ ሓደ ከም ዝኾነ እዩ ዝነገሮም ዝነበረ እግዚአብሔር ኣምላኽ ሓደን ሰለስተን ናይ ስላሴ ህላውነት ማለት እዩ ብዛዕባ ስላሴ ምናልባት ካብ ርቡዕ ጀሚርና ክንመሃር ኢና ከምቲ ዝተነገረኒ
ብዛዕባ ስላሴ ኢና ክንምሃር ጽባሕ ረቡዕ ብዙሕ ክዛረብ ኣይኮንኩም ብዛዕባ ስላሴ ግን መንፈስ ቅዱስ ብመንፈስ እግዚአብሔር አምላኽ ከም ዝኾነ ኢየሱስ ክርስቶስ ወዲ አምላኽ ጥራሕ ከይኮነስ አምላኽ ከም ዝኾነ መንፈሱም ከም ዝኾነ እዩ ዝነገሮም ዘበለ ኣብቲ እዋነቲ ምስጢር ስላሴ ዝገልጸሎም ዝነበረ ኢየሱስ ክርስቶስ ስሙ ይባረኽ ብድሕሪኡ መንፈስ ቅዱስ መን እዩ ንዝብል ሕቶ ክንምልሶ ንኽእል ኢና መንፈስ ቅዱስ መን እዩ እንድሕር ኢልና መንፈስ ቅዱስ አምላኽ እዩ መንፈስ ቅዱስ አምላኽ እዩ ኣቐዲሙ ብኦሪት ግዜ ዝተነገረ እግዚአብሔር አምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ኮይኖም ክሰግድሉ ይግባእ ዝተባሃለሉ መንፈስ ቅዱስ ንዑ እዩ ዝነገሮም ዘሎ ኢየሱስ ክርስቶስ እምበኣር መንፈስ ቅዱስ እንታይ እዩ እንድሕር ኢልና እፅር ብዝበለ ቃላት አምላኽ እዩ አምላኽ እዩ ካልእ ከነብርሃሉ ንኽእል ነገር ክንውስኸሉ ንኽእል ኢና ከምቲ ንዓና ክርዳእና እንደልዩ ግን አምላኽ እዩ ጥቕልል ብዝበለ ቃል እንድሕር ወሲድና እግዚአብሔር አምላኽ ይመስገን መንፈስ ቅዱስ እንታይ እዩ አምላኽ እዩ ከም ኣቦን ወድን ኣካል ዘለዎ አምላኽ እዩ ናይ ስላሴ ሓደ ኣካል ዝኾነ ማለት እዩ እዚ ኢና ሚስጥር ስላሴ ዕሙቕ ዝበለ እዩ መርሚርካ ደይብፃሕ እዩ ብሓደ ብክልተ ሴሽን ዝውድእ ኣይኮነን ዕድመና ሙሉእ ብዛዕባ ስላሴ እንድሕር ነፅንዕ ኮይና ኣብቲ ሙሉእ ፍልጠት ክህልወና ዝኽእል ክንበፅሕ ሲ ኣይንኽእልን ኢና ግን ከምቲ መንፈስ ቅዱስ ባዕሉ ዘብርሃልና ብእዋኑ ሓድሽ ከም ዝኾነ ቃል ኣምላኽ ብቃሉ ብመንፈሱ ከም ዝገለጸልና ጥራሕ ኢና ክንፈልጦ ንኽእል ስለዚ መንፈስ ቅዱስ ካብቲ ስላሴ ኢልና ንፅውዖ ኣካል ሓደ እዩ ማዕረ ኣምላኽ እዩ እግዚአብሔር ኣምላኽ ዝተመስገነ ይኹን በዚ ክንትርጉሞ ንኽእል ኢና መንፈስ ቅዱስ ኣምላኽ እዩ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ክብል ከሎ እምበኣር ከምቲ ብኣካል ቅድሚ ሞቱ ዝነበረ ኢየሱስ ክርስቶስ ስጋ ጥራሕ ኣይኮነን ድሕሪ ትንሳኤኡ ኣብ ዕፁ ገዛ ኮይኖም እንዳጸለዩ ከለዉ ዝተጋሃደ ኢየሱስ ክርስቶስ መንፈሱን እዩ እንዳረኣይዎ ናብ ሰማይ ዝኸደ ኢየሱስ ክርስቶስ ኣብ የማን ኣቦ ዝተቐመጠ ስሌና ዝምህልል ዘሎ እንዳበልና ንነግረሉ ኢየሱስ ክርስቶስ በቲ እዋነቲ ናይ ስላሴ ኣርኣያ ኮይኑ እዩ ዝነግሮም ዝነበረ ሰብ ከም ዝኾነ ፈልጥዎ እዮም መንፈስ ከም ዝኾነ ድማ ኣብ ዕፁ ገዛ እንዳጸለዩ ከለዉ ዝተጋሃደ ኢየሱስ ክርስቶስ መንፈስ ምዃኑ እዩ ዘርእዮም ዝነበረ ወዲ ምዃኑ ድማ ብትምህርቱ ገና መንግስተ ሰማያት ቀሪባላ እንዳበለ ክዛረብ ከሎ ብዛዕባ ውሉድ ኣምላኽ ከም ዝኾነ ወዲ ምዃኑ ኣምላኽ ምዃኑ እንዳነገሮም እቶም ዝኣመንዎ ክስዕብዎ ከለዉ እቶም ዝኣመንዎ ድማ ነፂጎሞ ዝኸዱ ኢየሱስ ክርስቶስ ወዲ ምዃኑ ኣምላኽ ምዃኑ ናይ ስላሴ ምልክት እዩ ዝነገሮም ዝነበረ ቀሊል ሚስጥር ኣይኮነን ናይ ስላሴ ሚስጥር ግን በታ ተረዳእትና ንእግዚአብሔር ግን ኣምላኽ ምዃኑ መንፈስ ምዃኑ ኣሚንና መንፈስና بمنفس قدوس እንዳበርትዐ ክኸይድ መንፈስ ቅዱስ እንዳዓበየ ክኸይድ እቲ ውሽጥና ዘሎ ናይ እግዚአብሔር እምነት እንዳማዕበለ ክኸይድ እቲ በረኸት ድማ ንዓና እንዳበዛ ክኸይድ እዩ ናይ እግዚአብሔር ሓሳብና እንዳሓደግና ኣብ መዓልቲ እንዳተሓደስና ንሓሳብ ኣምላኽ ክንፈልጦ ክንርድኦ ክንእዘዞ መንፈስ ቅዱስ ይድረኸናሉ እግዚአብሔር ኣምላኽ ዝተመስገነ ይኹን ስለዚ መንፈስ ቅዱስ መን እዩ ኣምላኽ እዩ ሰብ ልክዕ ከምቲ ስላሴ ኢልና ኣብ ወልድ መንፈስ ቅዱስ ኢልና ንገልጾ ሰብ እናቱ መግለጽ ኣለዎ ንሓደ ሰብ ኣብ ዝደው ኣቢለ ነዚ ሰብ ትፈልጥዎ ዶ ተድብለኩም እንታይ ምበልኩም ወዶ ንዓይ ትፈልጡኒ ዶ ተድብለኩም هو ፈልጠካ ኣማልኤል እንዲኻ እዝን እንዲኻ ቁመትካ እንደዚህ ተበዝሐ መልክዒ ነትስ ኣብ ደጋዊ ዘሎ ስጋ እንዳራኣና ኢና ነሰብ ክንገልጾ ንኽእል ወዶ ካብዚ ንልዓል ሕልፍ እንድሕሪልና ብዙሕ ግዜ ምናልባት ምስቲ ሰብ እንድሕሪ ሕሊፍና ናይቲ ሰብ ባህሪ ጸባይ ለጋስ ድዩ ክፉእ ድዩ ጨካን ድዩ ፈቃር ድዩ ናይቲ ሰብ ባህሪ ከምቲ ተረዳኣና ክንገልጾ ንኽእል ኢና ስለዚ እቲ ዝገበርዎ ግብሪ እንዳራኣና ኢና እቲ ባህሪውን ክንገልጾ ንኽእል ማለት እዩ
ካብዚ ንላዕለ ግን ናይ ሰብ እቲ ዝረኣይ ዘሎ ስጉ ጥራሕ ኣይኮነን መግለፂ ሰብ እንታይ ኣሎ ነፍስን መንፈስን ከም ዘለዎ ክንዝንግዕ ይብልናን ንሰብ ግን ክንገልጾ ንኽእል እቲ ድርአ ክንድህሶ ንኽእል ክንትንክፎ ንኽእል ማለት እዩ እቲ ክዛረብ ከሎ ንሰምዑ ድምፁ ተደይ ኮይኑ ንሰብ ክንገልጾ ብኻልእ ስምዒት ኣይንፈልጥን ኢና ብስ ነብሱን መንፈሱን መንፈስ ቅዱስ ደኣ ተደይ ረዲእና ኣብ ሰብ እዚ ከምዚ ዓይነት መንፈስ ኣለዎ ድብል መንፈስ ቅዱስ ተደይ ረዲእና ናይቲ ሰብ መንፈስ ክንዛረበሉ ኣይንኽእልን ኢና ናይቲ ሰብ ነብሱ ድማ ክንድምንታይ ከም ደይጣዓየትን ክንዛረብሲ ብቕዓት የብልናን ደረጃና ሊሚትድ እዩ ማለት እዩ መንፈስ ቅዱስ ግን ኩሉ ዝምርምር ኣምላኽ እዩ ልብን ኩላሊትን ዝምርምር ይብለና መጽሓፍ ቅዱስ ወዶ ልብን ኩላሊትን ክብል ከሎ እቲ ንሕና ደሓሰብናዮ ብዛዕባ ርእስና እኳ ንሕና ክንገልጻ ደይ ንኽእሎ ነገር እግዚአብሔር ኣምላኽ ይፈልጥ እዩ እግዚአብሔር ኣምላኽ ይፈልጥ እዩ ስለዚ ክትሪኦን ክትድህስሶን ክትገልጾን እትኽእሎ እቲ ናይ ሰብ ስጋ ጥራሕ እዩ ነብስናን መንፈስናን ግን ክድህሰስ ክግለጽ ደይኽእል መንፈስ ቅዱስ ተደይ ነጊርና ብዛዕባ እቲ ሰብ ነብሱን መንፈሱን ቁርብ እኳ ክንዛረብ ዓቕሚ ይብልና ወላ ተዛረብና ወላ ተገለጽናዮ ጌጋ ዝመልኦ ክኸውን ይኽእል እዩ ከምዚ ድማ መንፈስ ቅዱስ ክንብል ከለና ናይ ስላሴ ሓደ ኣካል ዝኾነ ክርዳእና ደልየ ዘለኹ ኣብ ዘፍጥረት 2 ፍቕዲ 7 እንታይ ዝብል ቃል ኣሎ እግዚአብሔር ኣምላኽ ንሰብ ካብ ምንታይ ፈጠሮ ብለና ካብ ሓመድ ምድሪ ፈጠሮ እቲ ካብ ሓመድ ምድሪ ዝፈጠሮ ነዚ ኢና ብድፍረት እግዚአብሔር ብኢዱ ዝሰርሐና እንዳበልና ክንዛረብ ዘኽኣለና ሓመድ ምድሪ ሓመድ ሽዑ ሰብ ካልእ ነገር ኣይተፈጠረን ነሩ ንሰብ ግን ክፈጥር ከሎ ሓመድ ነሩ ኣብቲ ግመ ድማ ዛሕሊ ነሩ እዩ ማይ ንዑ ኣብ ዒጡ ጭቃ ገሩ ሰሪሑ ኢልናስ ክንቀርጾ ንኽእል ኢና እቲ ተሰርሐ ሰብ ንሓመድ ንሰብ ካብ ሓመድ ግብሪ ምስ ገበሮ ህይወት ኣይነበሮን ወዶ ህይወት ኣይነበሮን ህይወት ንኽረክብ ግን እግዚአብሔር እንታይ እዩ ገሩ ኣብ ኣፍንጩ ኡፍ በለሉ ሞተ ሰብ እንታይ ኮነ ብለና ህያው ነብሲ ኮነ ብለና እግዚአብሔር ኣምላኽ ዝተባረኸ ይኹን ህያው ነብሲ ኮነ ብለና እግዚአብሔር ኣምላኽ ከዓ ንሰብ ካብ ሓመድ ምድሪ ገበሩ ኣብ ኣፍንጩ ድማ ትንፋስ ህይወት ኡፍ በለሉ እሞ እቲ ሰብ ህያው ነብሲ ኮነ ሰለስተ ነገር ኣብዚ ኸነቕልበሉ ደሊ ሰለስተ ነገር ቀዳመይቲ ሓመድ ምድሪ ሓመድ እንድሕሪልና ዋላ ማይ ተደይ ተወሲኽዎ ዝበንን ነገር ማለት እዩ ዘይተተሓሓዘ ካብኡ ክተሓሓዝ ገሩ ሰብ ገሩ ፈጢሩ እዚ ሰብ ድማ ከይንጋገ ኣዳም ጥራሕ ኣይኮነን ሔዋኑን ኣብቱ ሰብ ኣላ ኣዳም ጥራሕ ኣይኮነን ሰብ ክብል ከሎ ሰብኣይን ሰበይትን ገሩ ፈጠሮም እዩ ዝብለና ካልእ ክንሪእዩና ሕጂ ሰብ ምስ ፈጠረ ብምንታይ ፈጢርዎ ብኣምሳሉ ሕጂ ሙሉእ ሰብ ክኸውን ምእንታን ሶሪ ኣላርም ናይ ስታይ ቆፀሮን ስለ ዝነበረኒ ካንስል ገረየ ሰብ ክፈጥር ከሎ ብኣምሳሉ ይፈጢርዎ ሕጂ ናብታ ስላሴ ክወስደኩም ስለ ዝደለኹ እግዚአብሔር ኣምላኽ ስላሴ እንድሕር ንብል ኮይና ኣብ ኣቦ ኣሎ ወዲ ኣሎ ልኡኽ ኮይኑ ኣብዛ ምድሪ ከማይን ከመኻትኩም ሰብ ኮይኑ ክእዘዝ ዝፈቐደ መንፈስ እዩ ድማ መንፈስ ቅዱስ እግዚአብሔር መንፈስ ስለ ድኾነ ብመንፈሱ ኣባይና ባኻትኩም ክሓድር ዝፈቐደ ጎይታ ነዘን ሰለስተ ነገር ደተሓሕዝ ርድኢት ክህልወና ስለ ዝደለኹ ነዛ ቁፅሪ ምፅእ እያ እዚ ሓመድ ምድሪ ዝነበረ ብእግዚአብሔር ምስተገበረ ሰብ ምስኮነ ኣብ ፍንጩ ትንፋስ ኣምላኽ መሊእዎ ህያው ነብሲ ብለና በኣር ነብስና ካብ እግዚአብሔር እያ ነብስና ህይወት ዝረኸበት ካብ እግዚአብሔር እያ እዚ መንፈስ ቅዱስ ክሓድረሉ ዝተዳለወ መንፈስና ኃጢአት ደኣትዩ ምስ ኣምላኽ ፈሊና ጸኒሑ እምበረይ እግዚአብሔር ዝመደቦ ናቱ መንፈስ ዝሓድረሉ ህያው ነብሲ ክኸውን ምእንታን እዩ እዚ ህያው ነብሲ ድማ ቅድሚ ጎይታ መቕባልና ብኃጢአት ምኽንያት ካብ ኣምላኽ ዝተፈለየ ዝነበረ እዩ ኢየሱስ ክርስቶስ ጎይታ እዩ እግዚአብሔር ግን ፍቕሪ እዩ ክንብል ከለና
እቲ መወዳእታ ደይብሉ ፍቕሩ ኣብ መስቀል ክገልጽ ፈቃደኛ ስለ ድኾነ ኢየሱስ ክርስቶስ ኣበሳና ተሰኪሙ ኣብ መስቀል ዋጋ ኸፊልና ዕድል እዩ ንዓይና ኣኻትኩም ኣሕዋቴ ዕድል ኢና ረኺብና ነቲ ጻውዒት ሰሚዕና ስለ ዝተቐበልና ብኸምኡ ብጸጋ ጸጋ ማለት እስከ ጸጋ በሉ ዋጋ ደይንኸፍለሉ ደይንጽዕረሉ ማለት እዩ ግን ሓደ ነገር ንገብሮ ነገር ኣሎ ፍቃድ ዝበሃል ኣሎ ፍቃድ እታ ንሰይጣን ተወኒና ዘላ ልብና መንፈስ ቅዱስ ክኩሕኩሕ ከሎ ንህና ፍቃድ እያ ተድልያታ መፍትሕሲ ኣብ ፍቃድና እያ ደላ ዓማጺ ኣምላኽ ኣይኮነን ስጋዕቲ ተመሊሱ ንፍርዲ ድመጽእ ጎይታ ዝዕገስ ኣምላኽ እዩ ዘለና እግዚአብሔር ኣምላኽ ዝተመስገነ ይኹን ነዚ ምሕረቱ ኣብ መዓልቲ ሓድሽ እዩ ዝብለና ኢየሱስ ክርስቶስ ጎይታ እዩ ኣብ መዓልቲ ሓድሽ ዝኾነ ናይ እግዚአብሔር ምሕረት ሕጂ እውን ክፉት እዩ ልብኹም ኣይተትርሩ ይብል ኣብ ሓደ ቦታ ልብኹም ኣይተትርሩ ነዛ ፈቃድ እዚኣ እምበር እግዚአብሔር ኣምላኽ ይደሊ ኣብ ውሽጥና ንኽኣቱ ነታ ህያው ነፍሲ ዝነበረት ብሓጢአት ምኽንያት ዝተፈልየት መሊሱ ህያው ክገብራ ማለት እዩ እግዚአብሔር ኣምላኽ ዝተመስገነ ይኹን እግዚአብሔር ድማ መንፈስ እዩ ነዚ መንፈስ እዚ መንፈስና ክጥዕም እንታን ስለ ዝደለየ እዩ ክንመውት ከለና መንፈስና ምስ ነብስና ብፍርዲ ክትቀረብ እያ መንፈስና ግን ኣምላኽ ስለ ድኾነት እቲ መንፈስና ክጥዕም እንታን እግዚአብሔር ኣምላኽ ኣቐዲሙ ንነብስና ህያው ክገብራ ስለ ዝደለየ እዩ ነዚ ጻውዒት ዝጽውዕ ዘሎ ኣብ መዓልቲ ይኹሕኩሕ ኣለኹ እነኹ ኣብ ኣፍ ደገ ደው ኢለ ኳሕ ይብል ኣለኹ ዝብል መንፈስ ቅዱስ ከነስተብህለሉ ደሊ ኢየሱስ ክርስቶስ ጎይታ እዩ እዚ ጻውዒት እዚ ንዓለም ይመጽኡ እግዚአብሔር ኣምላኽ ንምድሪ ክጥምታ ከሎስ ኩሎም ሓጢኦም ክብሪ ኣምላኽ ጎዲሎም እብለና ክሙ ደይኩነን ኣብ ሮሜ ዝብለና ኩሎም ሓጢኦም እቶም ንኣምላኽ ዘምልኹ ዝመስሎም ዝነበሩ ሰባት እንከላይ ኣይፈለጥዎን ነዚ ሐዋርያው ጳውሎስ ቅድሚ ክርስቶስ ኣብ መንገዲ ደማስቆ ኸይረኸቦ ከሎ ጠበቃ ትኾነ እዩ ድመስሎ ነሩ ናይ እግዚአብሔር ጠበቃ ዝሰጎም ዝነበረ ነቶም ናይ ክርስቶስ ሰዓብቲ ንእግዚአብሔር ደገልግል ስለ ዝመሰሉ እዩ ካብዚ ደይ ምፍላጥ እግዚአብሔር ኣምላኽ ናብ ፍላጥ ወዱ ናብ ኢየሱስ ክርስቶስ ክንቀርብ ሓሳቡ መንፈስ ቅዱስ ኩሉ ሰዓት ይገልጸልና ኣሎ ኢየሱስ ክርስቶስ ጎይታ እዩ እምበር ነዚ መንፈስ ቅዱስ ኣጸቢቕና ክንፈልጦ እግዚአብሔር ይደሊ ኣጸቢቕና ክንፈልጦ ስለዚ እምበር ንሰብ ብሰብነቱ ወቲ ብስጋ ጥራሕ ኣይኮናን ክንገልጾ ንኽእል ኣብ ምድሪ ስለ ደለና ግን ሰብ ክንደዚኡ ቁመቱ ክንደዚኡ ቀይሕ ጸሊም ጻዕዳ እንዳበልና ክንዛረብ ንኽእል ኢና ንሰብ ግን ክንገልጾ ኣይከኣለናን እዩ ከምኡ ድማ ንእግዚአብሔር ንኽንፈልጦ እንድሕር ደሊና ብመንፈስ ክንከውን የድልየና ብመንፈስ ክንከውን መንፈስ ኣይተዝሕሉ ብለና ቃል ኣምላኽ መንፈስ ኣይተዝሕሉ ምክንያቱም መንፈሶም ስለ ዘድሓሉ እዮም ኣናንያን ሰጲራን ሓሳብ ሰይጣን ኣብ ልቦም ክኣቱ ዕድል ሂቦሞ አንጊህና ንእግዚአብሔር ከነመስገን አንጊህና ነቲ መንፈሱ ክንጸምእ እዚ ድልየት ኣምላኽ ፍቃድ ኣምላኽ ብፍቃድና ከይኮናስ ብፍቃድ ኣምላኽ ክንመላለስ እግዚአብሔር ኣምላኽ ክድርኸና በብመዓልቲ ሓድሽ ነገር ኣብ ውሽጥና ከቐምጥ እሱ ኩሉ ሰዓት ድልው እዩ ንሕና ከድልዋት ዲና እዚ ሕቶ ኩሉ ሰዓት ንርእስና ክንሓታ እግዚአብሔር ኣምላኽ ይደሊ እግዚአብሔር ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ ሰብ እምበኣር ብመንፈስ ተደይ ኮይኑ ንሓሳብ ኣምላኽ ክፈልጥ ኣይክእል እዚ እዩ ሜይን ፖይንት ናይ እግዚአብሔር ኩሉ ሰዓት እግዚአብሔር መንፈስ ከም ዝኾነ ክንዘንግዕ ይብልናን ንእግዚአብሔር ድማ ሓሳቡ ክንሰምሮ ንኽእል ብምስጋና ኣብ ቅድሚኡ እንድሕር ወዲቕና እዩ ብምስጋና ነቲ መንፈስ ክንጸምኦ ክንክእል ከለና እዩ እግዚአብሔር መንፈስ እንድሕር ኮይኑ ንሕና ድማ ብስጋን ብነፍስን ከነገልግሎ ወይ ክንስዕቦ ጥራሕ ንስዕብ እንድሕር ኮይና ስምዒት እዩ ድወስደና ኣብ ስምዒት ከይንወድቕ ስምዒትና ግን ንመንፈስ ክግዛዕ ክንገብሮ ንሕና ንኽእል ኢና ማለት እዩ ቅድም ንመንፈስ ቅዱስ ዕድል ክንህቦ መንፈስና ምስ መንፈስ ቅዱስ ተደይ ሰሚሩ እቲ ንሃና ሓሳብ ከይዕብልለና ዓለም ብዙሕ ግዜ ብተፈላለየ መገዲ እያ ክትፍትነና ብጽቡቕ ነገር ክትፍትነና ትኽእል እቲ ብሕማቕ ዝተተሓዘ ሰብ ይሓይሽ ሓንሳብ ኣብ ቤት ማእሰርቲ ዘለዉ ሰባት እንድሕር ርኢኹሞም
شعوم نجزابير زدليوه ولكن إجزابير داي فلت سب عقمه متسنقة حيلو مسودة شعون إجزابير منيخا اللخا اندحر هاللي خاسن منتاي ليت سمع ندب الحتو قرب زخيل شعويو أبراوها اندحر خلينا أبتي تصبغ نقر اندحر خلينا قن إجزابير نتمنفس وخين رسع وخين زحلو عبي حدا خم تخونا كنذكر دالي إجزابير يدقفنا لذي كل ساعة عنجهنا إجزابير نمنفس وخندلي إجزابير أملاخ تمسكن يخون حدا كان أملاخ زرعي يلبون تتابع حقفو أبو زلو حدا ودو أملاخ أقهدوا لنا يسوس كريستوس قويتا هواريات عدلن ياتاتيو بتتموكرس بغلتا نقر يمري أمو لكريستوس كم سبري أمو دحر تنسايو دما كم منفسري أمو ندار أو مسكدة دما منفس قدوسا ما أكلهم كم حاوي نبلبال مسيون كلهم بلسان كسعد الزارب وزقبرهم كم يعدلن ياتاتيو نزع عدل يكزافير أملاخنا عيننا أخاذكم نبارد هبنا دلو منفس أي تزحلو منفس أي تزحلو نخونتات ندحر نتأمت كوينا ننقرات نتأمت ندحر كوينا إكزافير أملاخ كابت مخون كح عدي أي وعالني خوح كوحي زلو ولا خم كبرو عود بلد كح ندبلن كوا منفس ندحر زحيلو كن كنسمعين خلينا كنسمعين خلينا قد مس منفس دسمره هيوت ندحر حالنا أبدك وسنا خلناون إكزافير كزاربنا نزيو بحلمي دزاربهم برائز زاربهم أبصلوت كلود أجهدو زنقرنا منفس قدوس يسرح له يسوع كريستوس قويتايو مبار يسوس نزي خنقرم كله أب حقفو أبو أجهدو ندابلن هواريات كنقرم كله السو ود أملاخ مخانو أملاخ مخانو بمنفس مخانو منفس قدوس حجون يسرح كم دلو يزنقرم زلو منفس قدوس تدي قليس الكاي حواتي نقرات كبر هالكاي كلين يترف እግዚአብሔር ዝነግረና ነገር ክንሰምዕሲ ንምድሓናውን ልብና ትድኹሕኩሕ መንፈስ ቅዱስ መቃና ምስሃብናዮ ኢየሱስ ጎይታይ ወላ በአፍና ተበልናዮ ኣብቲ እምነት ግን ድመጽእ መንፈስ ቅዱስ ክሕገዘና ኸሎ ክረድኣና ኸሎ ሰባት ንጎይታ ክቅበሉ ኸሎ ገለገሊኦም ሪኢኹሞም ትፈልጡ ተሓያል ጀግና ዝብሎ ዝንርሱ ዝነበረ ኣብ ቅድሚ ጎይታ ኢዱ ምስሃበስ ዘርባዕባዕ ይድብል ርትዒ መንፈስ ቅዱስ ምስ ረኸበ ማለት እዩ ክንድምንታይ ንእግዚአብሔር ደይፈልጦ ምዃኑ ኣብ ውሽጡ ርድኢት ክረክብ ከሎ ኢዱ ዘርጊሑ ይቕበሎ እግዚአብሔር ኣምላኽ ዝተመስገነ ይኹን እሞ መንፈስ ቅዱስ ኩሉ ሳዕ ክምህረና ክመልሰና ጥራሕ ኣይኮነን ከበርትዓና እውን እሱ ድሉ እዩ ኢየሱስ ክርስቶስ ጎይታ እዩ ንምድሓን ብእምነት ከም ዝተቐበልናዮ ንመንፈስ ቅዱስን ብእምነት ኢና ብመንፈስ ኢና ክንስዕቦን ክንሰምዖን ክንእዘዞን ዝከኣለና ስለዚ እግዚአብሔር ተዛሪብን ክንብል ከለና ነቲ ስጋን ነብስን ኣይኮነን እግዚአብሔር ተኺሉ ድዛረቦ ግን ስጋን ነብስን እግዚአብሔር ከገልግል ምእንታን ኣብዛ ምድሪ ክሳብ ዘለና ካተመደበትልና ግዜ ወዲና ናብ ጎይታ ክሳብ ንኸይድ ዝሕገዘና ምስ መንፈስ ቅዱስ ተሰማሚዕና መንፈስና ከነገዝእ ክንክእል ከለና እዩ ሽዑ መንፈስና እንዳበርትዐ ስጋን ነብስን ዋላ ድኹም እንተኾነስ እንዳበርትዐ ክኸይድ ይኽእል እዞም ቆልዑ ሪኢኹሞም ዶ ብዚ ከገልግሉ ከለዉ ሒዞምና ናብ ኣምልኾ እዮም ከይዶም እግዚአብሔር ዝተመስገነ ይሁን ኣነ ንስኻትኩምን ብዙሕ ግዜ ንጎይታ ንፈልጦ ኢና ንበል ኢና ግን ካብቲ ንሕና ንፈልጦ ንላዕሊ መንፈስ ቅዱስ ኣብኣቶም ይሰርሕ ከም ዘሎ እዩ ዝረኣየኒ ዝነበረ መንፈስ ቅዱስ ኣብኣቶም ኣነ ናብ ጎይታ ቅድሚ ምምፀይ ትግርኛ ዛረበ ከም ስርዓት ከም ዝሕጂ ዝዛረቦን ክኾን ይኽእል እዩ ከንብብ ከለኹ ግን ጽቡቕ የንብብ እየ ዝብል ርድኢት ኣይነበረንን ሕጂ መፅሓፍ ቅዱስ ናይ ትግርኛ ከንብብ ከለኹ ዋላ ሓንቲ ክፈልጥ ኣይከኣልኩን እንታይ እየ ዝንገብር ነረ ክልተ መፅሓፍ ቅዱስ እየ ኮፍ ኣቢለ ዘንብብ ናይ ኣምሓርኛን ናይ ትግርኛን ምክንያቱም ኣምሓርኛ ከም ስርዓት ክመልኩ ክእል እየ ዝተምሃርክዎ ዝዓበኩሉ ክብል ይኽእል እሞ ትግርኛ ከም ስርዓት ኣብ ገዛ ስለ ድዛረብ ግን ንኽእል እየ ዝብል እዩ ሓሳብ ይነርኒ ከንብብ ከለኹ ግን ትርድኢት ነንበይኑ እዩ እቲ ዘንብቦ ቃል ከምቲ ዘንብቦ ይኮንኩን ዝርድኦ ዝነበርኩ ሕጂ እቲ ናይ ኣምሓርኛ ደጊመ ኣንቢበ ናብቲ ትግርኛ ክምለስ ከለኹ ከም ዝባእ ይነሩ ዝብል ርድኢት እንዳተፈለጠኒ መፅዩ ጎይታ ኣብ ቤቱ መፅናሕና ብዙሕ ነገር እዩ ዝምህረና ኣብቲ ናይ መንፈሳዊ ዓለም ጥራሕ ኣይኮነን
ኣብዚ ምድሩን ክንሳገረሉ ዘኽእለና ነገር ይዝምህረና ደቅና ኣብዚ ክዝምሩ ከለዉ ብትግርኛ ጥራሕ ኣይንጸበዮም ብእንግሊሽን ክዝምሩ እዮም ግን ናይ እግዚኣብሔር መንፈስ ኣብኣቶም ምስርሕ ከም ዘሎ ክልተ ነገር እዮም ዝወስዱ ዘለዉ ይሕዋቴ ቋንቋ ኣይጽላእን እዩ ሩባ የሳገረካ እዮም እትረፍ ዶ ናህና ናይ ወለድና ቋንቋ ትግርኛ ይትረፍ ስፓኒሽ ዋላ ጃፓን ዋላ ዝኾነ ቋንቋ ደቅና ተድምሃሩ ፍታውና እዩ ድኸውን እሞኒ ናይ ትግርኛ ግን ክጠፍእ ዝኽእል ቋንቋ እዩ ኣብዚ ብዙሕ ሰብ ተደይ ተዛሪቡሎም በቲ ቋንቋኦም ትግርኛ ከጥፎ ቀረባ እዩ ከይጠፍእ ግን እግዚኣብሔር ኣምላኽ ይሕግዞም ከም ዘሎ ክትርድኡ ስለ ዝደለኹ እየ ኣብ ቤት ኣምላኽ ብምህላዎም መጽሓፍ ቅዱስ ብእንግሊሽ ጥራሕ ኣይኮኑን ዘንብቡ ምናልባትም ብትግርኛ ከንብቡ ዕድል ረኺቦም ማለት እዩ ከምልኹ ከለዉ ብእንግሊሽ ጥራሕ ኣይኮኑን ዘምልኹ ዕድል ረኺቦም ብትግርኛውን የምልኹ ኣለዉ ኣብ ቤትና ብትግርኛ ክዛረቡ ዕድል ረኺቦም ተብዓት ረኺቦም ድፍረት ረኺቦም እዚ ንዓና ዓወት እዩ ነዚ ትውልድ ዓወት እዩ ይሕዋቴ ኣብዚ ጥራሕ ኣይኮንን ክንውስኖም ዘለና ይትረፍ ንሕና ክንምለስ ኢና ዝብል ሓሳብ ዘለና ኣብ ካልእ ዓዲ ክንከይድ ከለና ምፍላጥና ከመይ ጽቡቕ መስለኩም ቋንቋ ናይቲ ንኸዶ ዓዲ ገና ስራሕ ምስ ጀመርኩ ናይ ጥልያን ትምህርቲ ኣብ ኢታልያን ኤምባሲ ይምህሩ ነሮም ኣብቲ ናይ ኢታልያን ካልቸራል ኢንስቲትዩት ኣብ ኣዲስ ኣበባ ማለት እዩ 3 ወርሒ ዶ ገለ ዝኸውን ምስ ተመሃርኩ ኣጋጣሚ ዕድል ረኺበ ናብ ኣውሮፓ ኸይደ ሕጂ ሮም ምስ በጻሕካ ኩሎም ብጥልያን እዮም ዝዛረቡ ካብቶም ምሳይ ዝነበሩ ሂደት ቃላት ዝፈልጥ ዝነበርኩ ኣነ በተን ቃላት ግን ነቶም ሰባት ቁርብ ሰላምታ እንታይ ማለት እዩ ገለ ድብልሲ ክሓትት ዕድል ረኺበ ዋላ ሕጂ ኣጥፍዮ ዳ እምበር ቋንቋ ኣይጎድኣናን እዩ ንደቅና ትግርኛ ምምሃሮም ከነተባብዑ እዚ ክነግረኩም ኣብቲ ካልእ ኣርእስቲ ኸይከይድ ክነግረኩም ሲ ናይ እግዚኣብሔር ቤት ደው ምባልና የበርትዓና እዩ ብኩሉ ነገር እዩ ዘበርትዓና ብኩሉ ነገር እዩ ዘበርትዓና እሞኒ እግዚኣብሔር ኣምላኽ ይድገፈና ኣሎ መንፈስ ቅዱስ ኩሉ ሳዕ ይሰርሕ ከምቲ ኢየሱስ ክርስቶስ ዝበሎም ኣቦ ሰርሕ ኣሎ ኣነ እውን እሰርሕ ዝበለ ጎይታ ብመንፈሱ ሕጁን ይሰርሕ እዩ ዘሎ ነዚኡ እግዚኣብሔር ኣምላኽ ሓድሽ እዩ መዓልቲ መዓልቲ ሓድሽ እዩ ነቲ ሓድሽ ዝኾነ ሓሳብ ድማ ንዓና ክገልጸልና እሱ ድልው እንድሕር ኮይኑ ንሕና ድማ ብምስ መንፈሱ እንዳተሰማማዕና ድልዋት ክንከውን ስለዚ መንፈስ ቅዱስ መን እዩ እንድሕር ኢልና መንፈስ ቅዱስ ኣምላኽ እዩ ዝድብስ መንፈስ እዩ ዝድብስ መንፈስ ኣብ ዝሓዘናሉ እዋን ዘጸናንዓና ኣብ ዝደኸምናሉ ዘበርትዓና ክንጋገ ከለና ዝኣልየና መገዲ ዝመርሓና ኩሉ ሳዕ ምሳና ክነብር ዝፈቐደ መምህር እዩ ነዚዩ ሓድሽ እዩ እግዚኣብሔር ኣምላኽ መዓልቲ ማልቲ ሓድሽ እዩ ክንብል ከለና ብቓል እዩና ሓድሽ ምዃኑ ንፈልጡ ምስ መንፈሱ ክንጸንዕ ከለና ይምዕደና የዘክረና ክንጋገ ከለና ይገንሓና ለዚ መገድና ዘቐንዕ ኣምላኽ እዩ ረዳይ እዩ ድማ ወዶ መንፈስ ቅዱስ ረዳይ ዳዊት ብዙሕ ግዜ ነዛ ቃል ዝብለና ረዳይ ይብል እግዚአብሔር ረዳይ እዩ ብመንፈሱ ምስኡ ከም ዝኾነ ስለ ደኣመነ እዩ እግዚአብሔር ረዳይ እዩ እሞ ኣይክፈርህን እየ ሰብ ከእንታይ ይገብረኒ ዘፍርሕ ብዙሕ ነገር ኣብ ከባቢና ክህሉ ይኽእል እዩ ብዙሕ ነገር ካብቲ ንሕና ንፈርሖ ንላዕሊ ሓይሊ ዘለዎ ዓቕሚ ዘለዎ ዝረድኣና ጎይታ ግን ምሳና ከም ዘሎ እንድሕር ተኣሚንና እንሰግሮ ኢና በዚ እምነት እዮም በዓል ዳንኤል ኣብቲ ጉድጓድ ክድርበ ከሎ ዳንኤል እንታይ ሰባት እንታይ እዮም ዝፅበዩ ነሮም ገና ኣብ ምድሪ ከይተንከፈ ከሎ ቶም ጠምዮም ዝፀንሑ ኣናብስ ከም ዝበልዕዎ እዩ እግዚአብሔር ኣምላኽ ግን ምስኡ ስለ ዝነበረ ረዳይ ከም ዝኾነ ዝፈልጥ ብሂወት ኣንቢርዎ እግዚአብሔር ኣምላኽ ዝተመስገነ ይኹን እንዳወዳእኩ እየ መንፈስ ቅዱስ ዝረትዕ መንፈስ እዩ ኣሕዋቴ ዝረትዕ መንፈስ እዩ ነዚ ኢና ኣነ ንስኻትኩም ዝረትዕ ይረኺብና ልብና ረቲዕዎ ተማሪኽና ጎይታ ህይወቴ ኢኻ ኢልና ተቐበልና ኢየሱስ ክርስቶስ ስለ ዝረትዓና እዩ ኣብ ቤቱ ደው ዘንበለና ብህይወት ክንነብር ፈቃዱ ምዃኑ ስለ ዝተረዳእና እግዚአብሔር ኣምላኽ ዝተመስገነ ይኹን ንሱ ምስ መፀኻ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ
ጎይታ ክምለስ እዩ ነዚ ተስፋ ኢና ንፅበ ዘለና ወዶ ማራናታ እንዳበሉ ሐዋርያት ዝፅበዩ ዝነበረ ጎይታ ክምለስ እዩ ግን ቅድሚ ምምላሱ ዝኸውን ነገር ኣሎ ቅድሚ ጎይታ ምምፁ ዝኸውን ነገር ኣሎ እትሱ ሰናይ አምላኽ ዝኾነ ምሕረቱ ድማ ንዘለዓለም ዝኾነ ናብ ዘለዓለማዊ መንግስቱ ንኽንኣቱ ናይ እግዚአብሔር ሓሳብ እዩ ናይ እግዚአብሔር ፈቃድ እዩ ነዚ ፈቃድ እዚ ግን መንፈስ ቅዱስ ኳሕ እንዳበለ እንዳሓተተ ደይ ተቀበለት ነብሲ ናብ ዝፍርድ እዚኣ ክትመጽእ እቶም ንጎይታ ዝተቀበሉ ኣብቲ ዘለዓለም ዘዳለወሉ መንግስቱ ከኣቱ እዮም እቶም ንጎይታ ዕሽሽ ዝበልዎ ኣይሰማዕኩምን ኳሕኩሒ ኣይሰማዕኩምን ነገርኩኹም ኣይትሰምዑን ዝበሎም ከይንኸውን ስለዝደለዩ ንርትዒ ልቢ ኢየሱስ ክርስቶስ ኩሉ ሰዕ ብመንፈስ ኮይኑ ኣብ ልብና ይኹሕኩሕ ኣሎ ከምቲ ኣብ ረኣይ ዘሎ ኳሕ ኣብ ኣፍ ደገ ደው ኢለ ኳሕ ይብል ኣለኹ ዝበል ጎይታ ሕያው እዩ ነዚ እዩ ጎይታ ተደረድእዎ ሓደ ሰብ ኢየሱስ ጎይታ ኢሉ ክዛረብ እኳ ኣይክእልኒን ዝብል ቃል ንረክብ ኣብ መጽሓፍ ቅዱስ ልብኹም ኣይተትርሩ ብለና እግዚአብሔር ልብና ከፊትና ንመንፈስ ቅዱስ ተደይ እንግድናዮ ናይ እግዚአብሔር ሓሳብ ክርድኣና ኣይክእልኒን ንሕናውን ከብቶም ዘይኣመኑ ሰንከልከል ዝብል ህይወት ከይህልወና ኣብ መዓልቲ ልብና ንመንፈስ ቅዱስ ክፉት ክኸውን ናይ እግዚአብሔር ሓሳብ እዩ ናይ እግዚአብሔር ድሌት እዩ ሓሳብና ንድሕሪት እንዳገበርና ናይ እግዚአብሔር ሓሳብ ክበርሃልና ምእንታን ኩሉ ሰዕ ኣብ ቅድሚኡ ክንወድቕ መንፈስ ቅዱስ ይደልየና ኣሎ ንዓይ ንዓኻትኩም ጥራሕ ብውልቅና ኣይኮነን እግዚአብሔር ኣምላኽ ትዛረብ ናይ እግዚአብሔር መንፈስ ትዛረብ ንቤተ ክርስቲያን ንዛረብ እዩ ብዙሕ ግዜ መልእኽቲ ንቤተ ክርስቲያን ክመጽእ ሰሚዕኩም ዶ ትፈልጡ ኣብዚ እዋን እዚ ብዙሕ ግዜ ንቤተ ክርስቲያን መልእኽቲ መጽእ እዩ እሱ ንግደፎ ግን ኣብ መጽሓፍ ቅዱስ ንቤተ ክርስቲያን ዝተዛረቦ ኣብ ራእይ ከድና ክንሪኦ ንኽእል ኢና ወንጌል መጽሓፍ ራእይ ኣብታ ናይ መወዳእታ መጽሓፍ ምዕራፍ 2:3 ዝተጻሕፈ እንድሕሪእናዮ ኩሉ ንቤተ ክርስቲያን ዝመጸ መልእኽቲ እዩ ቃል ኣምላኽ ድማ ሓድሽ እዩ ቃል ኣምላኽ ሓድሽ እዩ ናብቲ ዝመጽእ ፍርዲ ቅድሚ ምምጻእ ቤተ ክርስቲያን ንእግዚአብሔር ተሰምዓሉ ጊዜ ኣብ ቅድሚ ኣምላኽ ትወድቀሉ ጊዜ ክትህብ ከም ደለዋ እግዚአብሔር ኣምላኽ ብመንፈሱ ለሙን ዘክረና ኣሎ እግዚአብሔር ኣምላኽ ዝተባረኸ ይኹን ካብ መንፈስካ ናበይ ክንከይድ ካብ ገጽካ ናበይ ክሃድም ይብል ዳዊት ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ኮይኖም ክሰግድሉ ይግባእ መንፈስ ተደይ ኮይኑን ኣምላኽ ከነስምሮ ኣይንኽእል ኢናን እንዳወዳእኩ ስለ ድኾንኩ እየ ብመንፈስ ኣባና ክሓድር ዘፈቐደ እግዚአብሔር ኣምላኽ ስሙ ይባረኽ ኣባናን ምሳናን ደሎ መንፈስ ቅዱስ ኩሉ ሰዕ ኣይድቅስ ኣየታኸስ ዋላቲ ንሕና ኣብ ትደኸምናሉ እዋን ከበርትዓና ስኡሙን እዩ ንሕና ግን ምልስ ኢልና ናብ መንፈሱ ክንኣቱ ምልስ ኢልና ገጹ ክንደሊ ምልስ ኢልና ነቲ ቃሉ ክንስተንትን እግዚአብሔር ኣምላኽ ብመንፈሱ ንዓይን ንዓኻትኩምን ይደግፍ ይሓገዝ ነቲ ንመዓልቲ ምድሓን ተሓተምኩምሉ ናይ እግዚአብሔር መንፈስ እንታይ ኣይትግበርዎ ብላሎ ኣይተጉህይዎ ለዚ መንፈስ ቅዱስ ይጉህዩ ማለት እዩ መዓስ ይድጉህይ ክንሰምዖ ተደይ ክኢልና ክንስዕቦ ተደይ ፈቲና ፍቃዱ ሃሰስ ክንብል ተደይ ደሊና መንፈስ ቅዱስ ዋላ እኳ ይሕደገና ይጉህዩ እምበኣር መንፈስ ቅዱስ ከይጉህይ እንታይ ክንገብር ኣለና እንታይ ክንገብር ኣለና ኣብ ኤፌሶን ከም ዝብል ቃል ኣሎ ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ተላዋሃትን ተደናገጽትን ኮንኩም ይቕረ ተባሃሃሉ ይብለና ይቕረ ተባሃሃሉ ብስጋን ብነብስን ጥራሕ ኣይኮነን ይቕረ ክንበሃል ትድግለጽ ብስጋን ብነብስን ዳ ኣይኹን እምበረይ መንፈስና ይቅድም ክርታዕ ዘለዎ መንፈስና ቅድም ክርታዕ ኣለዎ እግዚአብሔር ፍቅሪ እዩ ክንብል ከለና ነቲ ፍቅሪ ኢና ጥዒምና ንክርስቶስ ዝተዓመ ሰብ ፍቅሪ ኣምላኽ ጥዒመ ዝብል ሰብ ንትእዛዝ ኣምላኽ ንፍቃድ ኣምላኽ ክስዕብ ድማ ግዴታ ኣለዎ ማለት እዩ ኢየሱስ ክርስቶስ ነዚ ኢለና ንእግዚአብሔር ኣምላኽካ ብሙሉእ ልብኻ ብሙሉእ መንፈስካ ብሙሉእ ሓይልኻ ኣፍቅሮ ምስ በለ
ጎን መስኣት ኸይድ እንታይ ኢሉ ንሓውኻ ንብፃይካ ኣፍቅሮ እምበር ፍቕሪ ስለተቐበልና ኢና ከነፍቅር እውን ሓይሊ ንረክብ ነዚ ሓይሊ ድማ ክውስኸልና ናብ እግዚኣብሔር ገጽ እንድሕር ደሊና ኣብቲ መንፈስ እንድሕር ሃሊና ኣይከብደናን እዩ ወላቲ ንበደልናዮ ሰብ ኣይኮነን እቲ ዝበደለና በድልና ከለውን ንሕና ምሕረት ክንሓትት ፍቕርና ከነግርዮ ክንገልጸሉ እዩ ናይ እግዚኣብሔር ሓሳብ እምበር ነዚዩ መንፈስ ኣይተዝሕሉ መንፈስ ኣይተጉድሉ ዝብለና ዘሎ በመንፈስ ክንከውን መንፈስ ቅዱስ ይድርኸና ይረድአና ኣሎ መንፈስ ቅዱስ ከይጉህን መዓልታዊ ምሕረት ኣምላኽ ክንቅበልን ናይ ቅሬታ ልቢ ሒዝና በመንፈስ ክንብርትዕ እቲ ብሕብረት ጎይታ ዘዳለወና ስፍራ ኣብኡ ደው ንበል ንጽናዕ እዩ ዝብለና ዘሎ ንጽናዕ መንፈስና ዝብርትዕ እምበር ብሕብረት ኣብ ንገብሮ መውስወሰን ኣነ ንሓወይ ከፍቅር ወላ ብኣፍና ኣይኮናን እኮ ንሓወይ ዘፍቅረሉ መገዲ እንድሕሪ ኣርኤዮ እዩ ሓወይ ከፍቅረኒ ወይ ሓብተይ ከተፍቅረኒ ትኽእል እዚ ድማ ዝግለጽ ኣብቲ ሕብረትና እዩ ቤተ ክርስቲያን ጥራሕ ኣይኮነትን ሕብረት ክብል ከለኹ ኣብ ሕብረትና ካብ ቤተሰብና እዩ ድጅምር ካብ ጎረባበትና ይጅምር ካብ ከባቢና ቤተ ክርስቲያን ግን መግለጽ ፍቅሪ ኣምላኽ ከም ድኾነት ክንኣምን ክንክእል ኣለና ኣብዚ ቦታ እዚ ክልተ ወይ ሰለስተ እንድሕር ኮንኩም ኣብ ማእከልኩም ኣለኹ ዝበለ ኢየሱስ ክርስቶስ ብምንታይ ንኣሚንና እዩ ብመንፈስ ኣባና ከም ዘሎ ስለ ደኣመና ነዚ ደይኮነን ብመንፈስ ኣባና ምዃኑ እንድሕር ኣሚንና ክንእዘዞ ድማ ግድን ዝብለና ድርኺት ፍቅሪ ኣምላኽ ኣባና ኣሎ ማለት እዩ ነዚኡ እግዚኣብሔር ኣምላኽ ሎሚ ክንሪኣ ክንመሃራ ዝደለየ ስለ ደፍቅረና እዩ ስለ ደፍቅረና ካልእ ምክንያት ይብሉን ምክንያቱም እግዚኣብሔር ፍቅሪ እዩ እግዚኣብሔር ፍቅሪ እዩ ስለ ደፍቅረና እዩ ኩሉ ሳዕ ደድሕሬና እንደኾነ ዝኽብኩበና ዘሎ ይኽብኩበና ኣሎ ንሕና ድማ ንዑ ከነቐድሞ እቲ ሓሳብ ኣምላኽ ከነቐድሞ እዩ ዝደሊና ደሎ ኢየሱስ ክርስቶስ ጎይታ እዩ ቁርብ ደቃይቕ ኣለዋኒ ኣቦታት ኣብ ዝኽርኢ ከለኹ ልሳዕ ባሂ ትብለኒ ሓውና ማሞ ነጅዶ ክትመፅእ ብዙሕ ሰብ ኣይትፈልጥዎን ኢኹም ኣነ እውን ሕጂ ቀረባ ኣይፈሊጠዮ እንታይ ክብል ደልየ ኣቦታት ምህላዎም ንቤተ ክርስቲያን ዓንዲ እዩ ክመላለስ ኩሉ ሳዕ ንፈልጦ ኢና ግን ኣይንፈልጦን ኢና ምክንያቱም ርእሱ ከፋለጠና ስለ ዝደለኹ ኣብ መጽሓፍ ቅዱስ እንታይ ይብል ሓቀኛ ምስክር ነፍሳት የድሕን ኣብ ልበይሱ ከዛረቦ ከለኹ ሓደ ነገር ስለ ደቐመጠ ባሂልኒ እቲ እሱ ንዓና ዝነገረና ንስኻትኩም ክትሰምዑ ስለ ዝደለኹ ብዛዕባኡ ጎይታ እንታይ ከም ዝገበረሉ ክዛረብ ስለ ዝደለኹ እሞኒ ቁርብ ደቃይቕ ኣለዋና 5-10 ደቂቓ ተሃብክዎ ኣይንደክምን ኢና ንወዶ ጎይታ ዝተመስገነ ይኹን እግዚአብሔር ተመስገነ ይሁን ግን ናባ አማርኛ ስለዚህ ወስደኒ ትስታይ አማኑኤል ዝወላ አማርኛ አብየት መጽሐፍ ቅዱስ ወን ትምህርት ወን ኩሉ በአማርኛ ስለሆነ ግን ትግርኛ ስለዘንብብ ዘለኹ ምንም ካሽንፈና ይከልን እግዚአብሔር ተመስገነ ይሁን You are guys beautiful. በጎይታ ምዃን ክንደየና ዓብይ ጸጋ ምዃኑ ካብቲ ናይ ዘለዓለም ሞት ዘምለጥናሉ መንገዲ ብኢየሱስ ክርስቶስ ኩሉ ኣብ መስቀል ሞይቱ ኤሎሄ ኤሎሄ ዝበለ ኢየሱስ ስለ ሓደሓደና ኩሉ ደቂ ሰባት ኣብ ዓለም ዘሎ ወረኤቨር ሃይማኖት ያለዎ ሃይማኖት የብሉን ንኩሉ ሰብ ከም ዝሞተ ኢየሱስ ንፈልጥና እግዚአብሔር ይባረክ ኣነ ኣብ ሱዳን ከለኹ ደቃ ጎይታ ኣይፈልጥን ነይረ ኣብቲ ግዜቲ ምስ ሓወይ ምስ ሩሜት ነበር ነርና ማለት ሕጂ ብዙ ውሽጢ እዚ ጭንቀት ዝበሃል
ዲፕሬሽን ስትረስፉል ኮይነ ሓወያ ይፈልጠኒ እቲኦም እውን ኣይፈልጡንን ውሽጥኻ ዘሎ እዩ ናጨነቐ በቃ ሱሳይድ ክገብር ንህይወተይ ማለት እዩ እየ ዝጓየ ነይረ መዓዝ እዩ ካብዚ ጭንቀት እዚ ልለቆ ባዕለይ ንምጥፋእ በቃ ክንደገና አጨነቀ ምዃነ ዲፕሬሽን ብጣዕሚ ከቢድ እዩ ነገር ግን ሓደ መዓልቲ ኣብ ካፌተርያ ኮፍ ኢለይ ሓደ ወዲ ወለጋ መፅዩ ኣብቲ ካፌተርያ ክገዝእ ከሎ ስታይ ሻሂ ይገዝእ ነይሩ ካብ እግሩ ጀሚረ ሻብ ርእሱ ይርዮ እቲ ሰብኣይ ህንዲ እዩ ዝመስል እነዚ ሓበሻ ድዩስ ወይስ ካልእ እዩ እናበልኩ ርኢኒ ካብኡሽ ሻሂ ላምጣልህ ኢልኒ ኣረ መልሳለኝ እጀ ኢለ ሰትየ ኮፍ ኢለ ዘለኹ ኣብ ካሊእ ዓለም እየ ዘለኹ ኣነ እና እግዚአብሔር ይመስገን ወይታ ኢየሱስ ክርስቶስ ንዓይ ዝገበረለይ ዳዊት ታይሉ ዘጨነቅካኒ ንጽቡቕ ኾነለይ ኢሉ እና እግዚአብሔር አምላኽ ዝተባረኸ ይኹን እና መጽኡ እቲ ሰብኣይ ኮፍ ኢሉ ምሳይ ክዛረብ ከሎ እግዚአብሔር መልካም ነው በተራራ በሸለቆ ጠብቆን እዚ አደረሰን ብገው በኸረናት ብሩዋታት ኩሉ ሓልዩ ናውዝ ይምጸና እግዚአብሔር ይመስገን እግዚአብሔር ማጽበው አነ ፖለቲካ አይፈቱን የካብ ቀደም ፖለቲካ ዝባሃል እዚ ገለ ዝባሃል አይፈልጥ እግዚአብሔር ግን ፎቶ የካብ ቀደም በእንሽተ የጀመረ ማለት እና አው እግዚአብሔር ማጽበው ይለይ በቃ በል ነገ ኢልኒ አውሳዕና ነይሩ ሰንበት ቀዳም ይዛረበን ዘሎ እቱ ቀዳም አጋምሸት ይዛረበን ከሎ ነገ ጠዋት 8 ሰዓት 8 ሰዓት ቸርች አለ እና ወደዚያ ነው አይደል እሺ እመጣለሁ ጥያቄ ይብለኝ ተታይዘ የዘለሁ ቀሊል አይኮነ እና እዚ ዓለም ገዛይ ሰብን ምጥፋዕ ታይ ከም ዝገብር ሁሉና ንፈልጦይና ስለዚህ ማምለጥ ተረኺውስ እምቢ አና ሃይማኖት ገለመለ እዚ አይፈለጠን የካብ ቀደመይ ሓደ ዚነኸኒ ኣብ ልበይ ዝመጽ ነገር እየስታ አክሰፕት ዝገብሮ ስለዚህ ከይደስ ንጉሆ ከይደይ ከኣቱ ከለኹ ክንደይ ጭንቀት ነርኒ ግን تسبعي صباح كي رغبني يو كم حاساوي لو كي حاسبني يو تني حبشا بحال كم زي لنا نقول لنا ግን ነበርክ አትወለኒ ለአትያ ማለት ኮፊ ላፍቱ ዴስክ ዘሎ ኣብቱ ማዕፀው ጥቃ ኮፊ ላይ ካው ይዝመር ይስበኽ አይርዳእንን አና እሙራይ ሁሉ ተታይዝዩ ስለዚህ ሽዑ ፕሮግራም ብትወደአ ሞጽኢት ሰብአይ ኒው ቴስትመንት ማለት ሐዲስ ኪዳን ጥራህ ሐዲስ ኪዳን መጽሐፍ ቅዱስ ይውኒ ከዚህ እስከዚህ ዮሐንስ ወንጌል ምዕራፍ 3 ይወርይኒ ከዚህ ጀምረህ እዚህ አንብቡ ይልኒ እሺ ምንባብ ፈቱዬ ኦኬ በቃ ይዘ ኸይደ ደስ ይልኒ ወጽየ ካኡ ምንባብ ጀምረ ማለት ብዙሕ ከይኸውን ከያብዝሐልኩም ካሕጾረየ ሽዑ ሸውዓተ ዳርጋ ሸውዓተ መዓልቲ ይኸውን ኣይጽልይን ኣይክእልን ትመጽሓፍ እውን ስኢለ የዘንብቦ እምበር ኣይርዳእንን ኣብ ሸውዓይ መዓልቲ ግን ሓደ ነገር ተፈጢሩ ኢየሱስ ጎይታ እዩ ሃሌሉያ ታይ ኮይኑ ሰላም ኮይኑ ውሽጠይ ሕያ እሙረይ ኩሉ ሰላም ኮይኑ ዘይድቅስ ነበረ ለይቲ ሁሉ ምድቃስ ጀሚረ በቃ ማንም ባዕለይ በቃ ጸጊ በድቃስ ይትስ አይድቅስን የነረቅኒ
ካብኡ ዮሐንስ ማቴዎስ ወንጌል ምዕራፍ 8 እንታይ ይብል ጎይታ ኢየሱስ ክርስቶስ ምስቶም ደቀ መዛሙርቱ ኣብቲ ባሕሪ መርከብ ዝነበረሉ ኣውሎ ነፋስ ወይ ዞ ማዕበል መፂኡ ክንደይ ከም ዘጨነቆም ጎይታ ኢየሱስ ክርስቶስ ግን ኣብቲ ውሽጢ ታሕቲ ደቂሱ ነይሩ እሱ ኢሉ በቃ ኩሉ ነገር ይፈልጦ እዩ ሕጂ ሽዑ እቶም ደቀ መዛሙርቱ ወሪዶም ጎይታ ክንጠፍእ ከለና ኣይተሓስበልና እንዲኻ ኢሎም ኣልዒሎሞ ማለት እዩ ሕጂ ሽዑ ጎይታ ኢየሱስ ክርስቶስ እምነት ዘይብልኩም ኢልዎም እምነት ዘይብልኩም ቢካዝ ኣይፈለጥዎን መን ምዃኑ ክኣምኑ እሳቶም ብስጋ ከም ዝነበሩ እዩ ንርድኦ ኣነ ዝርድኦ ኣይፈለጥዎን ኣምላኽ ምዃኑ እሱ ኤልሻዳይ ምዃኑ ዘለዓለማዊ ምዃኑ ኣምላኽ ምዃኑ ኩሉ መንግስትኻ ኩሉ መዓሙቕ ኩሉ ትገዝእ ይብል መጽሓፍ ቅዱስ ሃሌሉያ ኢየሱስ ጎይታ እዩ ቀሊል ኣይኮነን ምሳና ዘሎ ጎይታ ምሳኹም ዘሎ ጎይታ ቀሊል ኣይኮነን ስቑኢሉ ዝጠፍእ ሰብ የለን ጎይታ ዝረኸበ ኣሸናፊ እምበር ተሸናፊ ኣይኮነን እዩ ኣነ ማንም ካሸንፈና ኣይከኣለን ካብኡ ክርስቶስ ብዝረኸብኩ ማለት ሽዑ ኢየሱስ ክርስቶስ እቱ ማዕበል ጸጥ ብዘበሎ ተኣውሎ ንፋስ ኩሉ ጸጥ ብዘበሎ እንታይ ኮይኑ እሳቶም እዚ ደኣ መን እዩ ዝኣውሎ ንፋስ እዚ ማዕበል ኩሉ ጸጥ ዝብለሉ መን እዩ ኣይፈለጥዎን ረኹም ኣይፈለጥዎን ሕጂ እውን ኣይፈለጥናየን ጎይታ እኮ ኣማኑኤል ሓወይ ዝዛረብ ከሎ መንፈስ ቅዱስ እንታይ እዩ እግዚኣብሔር መን እዩ ጌታ ኢየሱስ ክርስቶስ መን እዩ ኣይፈለጥናየን ተንፈልጦ ወፂና ካብዚ ክንከድ ከለና ኣከባቢና ኩሉ ዋላ መቃብር ተሓሎ ካብ መቃብር ተስኦም ይትሱ እዮም ቢካዝ ዘ ሆሊ ስፒሪት ዘ ሆሊ ጎስ ምሳና እዩ መን ምዃኑ ክንፈልጥ ኣለና እየ ዝብል ኣነ መን ምዃኑ መን እዩ ጎይታ ኢየሱስ ጎይታ እዩ ስሙ ይባረኽ እና ሽዑ ጸጥ ብዘበለሎም መን እዩ እዚ ኢሎም መን እዩ እዚ ዳ ኣውሎ ንፋስ ተፈጥራዊ ዝመጽእ ኩሉ ቅድሚኡ ኣጋንንቲ ከይውፅእ ቅድሚኡ ሕሙማት ከይፈወስ ይፈልጥዎም ግን they didn't pay attention እና ጎይታ ክንደይናይ ዓብይ ምዃኑ ግሎሪ ምዃኑ እግዚአብሔር ይባረኽ ጎይታ ኢየሱስ ክርስቶስ ኣትብ ሰባት ኣነ ዝዛረበኩም ጎይታ ምሳኹም ስለ ዘሎ ዓብይ ፖዚሽን ኢና ዘለና እግዚአብሔር ይባረኽ ኣነ ካብኡ ጀሚረ ኣፍቱ ማለት ጎይታ ብዝረኸብክዎ ትነገርቱ ቢስ ብዝኾነ ልበይ ህይወተይ ኩሉ በቃ እንታይ ኮይኑ ካብኡ እናንበብኩ ብዝኸድኩ ልክዕ ከም ዝሰኸረ ሰብ ኮይነ ዝረኸብክዎ መስሎም ድዩ ዋላ ዝረኸብክዎ ሰብ ድዩ ሓግናሃብኩ በቃ ንባዓተ ይፈስስ ቶም ሱዳናውያን እንታይ ይብሉኒ እስኻሲ ካብ ቤተሰብካ ዝሞተካ ሰብ ደለ ይብሉኒ ና ኣነ የብሎም ብዓረበኛ እዚ መጽሓፍ ቅዱስ እዚ ክታብ ኣላህ ስለ ዘንበብክዎ እየ ይብሎም ኣላ ይብሉ ሕጂ እንታይ እዩ እግዚአብሔር ንደቂ ሰባት ካፍቱ ዘይንወጾ መዓሙቕ ኣውፂኡ ናብ ሰላም ናብ ብርሃን ዘምፀና ጎይታ ስሙ ይባረክ መን ይስሙ ክገድፈልኩም ኩላ ክትንብብዋ ትደልዩ ማለት ትንቢተ ኢሳይያስ ምዕራፍ 61 ካብ ቁፅሪ 1 ሻብ 3 ዘሎ ፕሊስ አንብብዎ ኢኹም እንደገና ድማ ሉቃስ ወንጌል ምዕራፍ 4 ቁፅሪ 18 እዩ ጌታ ኢየሱስ ክርስቶስ ዲስክራይብ ዝገብሮ እና ካበይ ከም ዘምፀናኡ ኣብ መን ይስሙ ትንቢተ ኢሳይያስ ብደንብ ጌርኩም አንብብዎ
ሕጂ እንታይ እዩ ዝብል ኣና እውን እንተኮይነ መፅአ እዩ ዝብል ናብዚ ዓለም እዚ ቢከስ ሓያል ስለ ዘለው እዚ ካብኡ ንላዕሊ ኮይኑ ኢየሱስ መፅኡ ቢከስ እግዚኣብሔር እዩ ሕጂ እንታይ ይብል ንዝሓዘኑ ከፀናንዕ ይብል ንድኻታት ወንጌል ክሰብኽ ኣብ ተኣሲሮም ዘለው ከፍትሕ ኣብ ፀልማት ዘለው ናብ ብርሃን ከውፅእ ኢሉ መፅኡ ኢየሱስ ኣንብብዋ ኢኹም ከይትርስዕዋ ጎይታ ኢየሱስ ይባርኩም ኣነ ብጣዕሚ የፈተኩም እግዚኣብሔር ዝኣበና ፍቕሪ ዓብይ እዩ ንሕና ንሰብ ብባዕልና ኣይነፍቅርን ኢና ንፈልጥ ኮይና ገና ብጎይታ ከይመፀና ኣይንፈትውን ንሰብ ግን ጎይታ ፍቕሪ እሙይጥልና ርኢኹም እስበስ ናብዚ ዓለም ዘለና ሰባት ክንፋቐር ገይሩና እግዚኣብሔር ይባረክ እግዚአብሔር አምላክ ጸጋኡ ያብዝሐልኩም በረከቱ ያብዝሐልኩም ካብ ኩሉ ንላዕሊ ግን ምስ ጎይታ ጠጠው ንበል ጌታ ኢየሱስ ይባረክ ሃሌሉያ ጥዑም ምስክርነት ስለድኾነ እቲ ኣነ ዝተቀበልኩ ወስኻትኩምን ክትሰምዕዎ ሰከንድ ሃንድ ኢንፎርሜሽን ካብ ዝህበኩም እሱ ባዕሉ ክዛረብ ስለ ዝደለኹ እግዚአብሔር አምላክ ተባረኸ ይኹን ነዚኡ ሓቀኛ ምስክር ነፍሳት የድሕን ምስ በለ ስኻትኩም ድማ ምስክረይ ክትኮኑ ኢኹም ኢሉ ጎይታ ኢየሱስ ክርስቶስ ንስኻትኩም ምስክረይ ክትኮኑ ኢኹም ብምስክርነቶም እዮም ሰባት ዝድሕኑ ብምስክርነት ዝድሓኑ ሰባት ካልኦት ክድሕኑ ዕድል ኣሎ ማለት እዩ እግዚአብሔር አምላክ ተመስገነ ይኹን ነዚ መንፈሲና እምበኣር እዚ ክንስዕቦ እግዚአብሔር ዝነግረና ዘሎ ፍቅሩ ዝጣዓመ በሐቅ ጥዕምና እንድሕር ኮይና ንክርስቶስ ክንምስክረሉ ኣይከብደናን እዩ ክንጽሊ መደባትና እንዳወዳእና ስለደኾና ኩላህና እንትና ነዓምት ሃሌሉያ ነመስግነካ ለና መንፈስ ቅዱስ ክፍለጠና ካብ ዝኽእል ንላዕሊ ኣማእከልና ከም ዘለኻ ምሳና ከም ዘለኻ ደጋጊምካ ትነግረና ዘለኻ መንፈስ ቅዱስ ሰናይ ኣምላኽ ኢኻ ፍቁር ኢኻ ስለ ደፍቀርካና ኢና ፍቁር ንብለካ ኣፍቃሪ ንብለካ እምበሪ ናህና መግለጽ ቋንቋ ኮይኑ ይኮነን እግዚአብሔር አምላኸ በቲ ዘይውዳእ ምሕረትካ በቲ ዓብይ ዝኾነ ፍቅርኻ ንዘለዓለም ኣብ ቤትካ ክንነብር ዝፀዋዕካና እግዚአብሔር አምላኽ ነመስግነካ ኣለና ኢየሱስ ክርስቶስ ጎይታ እዩ ኢልና ኣፍና ክንዛረብ ብመንፈስካ ርትዕ ዝረኸብና ኢና ዝኳሕኳሕካና እሞኒ እግዚአብሔር አምላኸ በዚ ሰዓት እዚ ኣነ ድማ ጽልይ ኣለኹ ኣብ ማእከልና ሓደ እኳ ነዝኳሕኳሕ ትብል ናይ መንፈስ ቅዱስ ድምፂ ሰሚዑ ደይቅበል ሰብ ከይህሉ ኣብ ሚድያ ትርእዩ ዘለኹም እግዚአብሔር አምላኽ ይዛረብ ከም ዘሎ በቲ ብኣይን ብሓወይን ዝሰማዓክሞ ምስክርነት እግዚአብሔር አምላኽ ህያው ከም ዝኾነ ናይ ዘለዓለም ፍቅሩ ሕጂውን ብምሕረቱ ሓድሽ ከም ዝኾነ ልብኹም ኣይተትርሩ ዝብል ቃል ከተስተብህሉሉ ናይ ውሽጢ ርትዕ ልብኽ በጽሓኩም ምእንታን ንጽልይ ኣለና እግዚአብሔር አምላኽ ምሕረቱ ገና ኣይተወድአን ጎይታ ተመሊሱ ክመጽዩ ቅድሚ ፍርዲ ነዚ ዕድል ክህብ ከሎ ከይንነጽጉ ከምቶም ነገርኩኹም ኣይተቐበልኩምንን ዝተባሃሉ ሰባት ከይንኸውን በዚ ሰዓት እዚ ኣነ ጽልይ ኣለኹ መንፈስ ቅዱስ ርትዕ ርቢ ኸምጽእ ምእንታን ነዚ ጎይታ እዚ ክትቅበሉ ጻውዒት ነቕርብ ኣለና ነዚ ጎይታ እዚ ምቕባል ናይ ዘለዓለም ህይወት ምርካብ ማለት እዩ ናይ ዘለዓለም ህይወት ናይ እግዚአብሔር ህያብ እዩ ብጸጋ ብጥሩሑ ዝተዋህበና ብእምነት ጥራሕ ክንቅበሉ ዕድል ዝረኸብና ልብና እምኒ ልቢ ኮይኑ ከይተርርሞ ንጎይታ ኸይነጉዮ ነዚ መንፈስ እዚ ኸይነጉዮ በሰዓት ጻውዒት እዚ ናብ ሰባት በጽሕ ኣሎ መንፈስ ቅዱስ ዝጽበየና ኣሎ የዳው ዘርጊሑ ጎይታ ክቕበል ጽበይ ኣሎ ሓንቲ ነብስ እንድሕር ድሒና ኣብ ሰማይ መላእኽቲ ቅዱስ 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 እንዳበሉ ሓጎሶም ይገልጹ ኣብ መንግስቲ ኣምላኽ ነፍሳት ተጸምቢረን ብሉ ነዚ ኢና ንጸምእ ዘለና በዚ ሰዓት እዚ እግዚአብሔር አምላኽ ልብኹም ክትንክፍ ጽልይ ኣለኹ ብሓባር ኮይና ክንጽልይ ኢና ነዚ ጎይታ ክቕበል ዝብል ነብሲ ኣብ ማእከልና ይኹን ኣብ ደገ ነዚ መልእኽቲ እዚ ድሰምዕ ኣነ ሓጢአተኛ እየ ኣብ ዓለም ብዙሕ መከራ ዝረኸብኩ
بدلنيا نغويتا زديت قبلكو زنبركو اجي زبرهان بريه لي نصاوعيت سميع قبل الله خوينو فقادو زهب سب نصلوت زي يصلي እግዚአብሔር አምላክ انا ኃጢአተኛዬ በደለኛዬ ኃጢአቴ ሕጸበኒ ካብ በደለይ አንጻሐኒ ኣብ መንግስትኻ ማወርስቲ ክኸውን ፈቃደይ ይግዛእካ ኣለኹ ይህበካ ኣለኹ ወንነኒ አድሕነኒ ስለደድሓንካኒ የመስግነካ ኣለኹ ዝተረፈ ዘመነይ ኩሉ ክስዕበካ እግዚአብሔር አቦይ በወድኻ በኢየሱስ ክርስቶስ ውልድ ስለደገበርካኒ የመስግነካ ኣለኹ አሜን እግዚአብሔር አምላክ ይባረክኩም እግዚአብሔር አምላክ